وينا قزينا مال نقحتنا يبر حمقنا خيسعر مين نبلا بلوت مستي فقر نجاتح نغيب مع داين قاعد لبون سترر سكون يلن كركو حك خونيو نبر يا نبر روحنا معدون فلان مامي ورقو منفس قمت اسقمي بسبرق ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفرون تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعيز حلو وعزنا سنعاد جقنا تسنقنا سلوم تتنحن كبرنا سرت اللاوي بحلنا بس سمعتي محلانا سلام تخطاتلت نايز channel كما تكونون صبوك تكونون ناي وتر تمنيتنايو لو مون كل ميديا رينا فتشنا نعنا زبقع كنفلطو كنمهارلو كنستوعللو زلنا زبلنايم عبيت زيناتات حزنا لكم قريبنا لنا بعالم درجة نفس وكف زينا بزلو دما مس قداينا هاقرنا نسبنان زوبانا نزتها زلويو اب زوبانا دما العلا تقرو زلو كريه بزعبا قداينا حبرة سبنا ابزوان زي زبهال زلو كنتات دما عبد حريت كنريو كنفتنينا ስለዚ ስፍሕ ዝበለት እንተና ክልወናዩ ዕምቆት ዘለዎ ሓበሬታን ፍልጠትን ክልወናዩ ላይክ ምግባር ሰፖርት ምግባር ኣባላት ናይዚ ቻነል ክትኮኑ እንተደሊኹም ድማ ጆይን ዝብል ኣሎ ብታሕቲ እዚ ቪድዮ ኣባኣትኹም ቪአይፒ ሜምበርስ ኮይንኩም ዝበለፀ ንዓኻትኩም ፍሉይ ቪድዮታት እውን ክቅርብ መዲበ ድሮ ጀሚረ ኣለኹ ኦኬ ሎሚ ንሪኦ ኣርስቲ መጀመርያ ብኣፍሪካ ክንጅምር ኢና መራሕቲ ኣፍሪካ ወላ እውን እቶም ምስ ኣሜሪካ ንነዊሕ ዓመታት ብሓደ ዝሰርሑ ዝነበሩ ከመይ ኢሎም ይሃድምኾም ዘለዉ ክንርኢ ኢና Once solid bilateral partners, South Africa and the United States today share a complicated relationship. Geopolitical developments, including the war in the heart of Europe and the one in West Asia, have further added complexities to the ties between the two countries. South Africa's foreign minister South Africa and the captain anchor states ናይ ኣሜሪካ ዝነበረት እያ أربعة ويون حمشت أنكر زغنا ويون ملحق زغنا هجرات نيروم أمريكا نبوليتيكا نا أفريقيا ولا ون علمهم بخميات زوجت تقاص صورت في التنيرة أنت كابتن جبت سقط كون كلاب سمين أب معربنا أفريقيا نيجيريا نيتي كواس حلافيتيا أب مبرق دما إثيوبيا كينيا إثيوبيا نيرا قدم حدقن كينيا خوينا لا ملو بملو أب دبوب دما دبوب أفريقيا نيرا دبوب أفريقيا أب حلفا خندي عامتات بفلاي دما كويناتنا يوكرين بكورونا يزجمر جن كويناتنا يوكرين كاب زجمر دما بتكونات أمونغ دبوب أفريقيا أمريكا زولو زمدنا أبز حج بس هو زولو بس حلو ساترايقنا يكونتن كالو تقراد مالك نا أمريكا تبوق شركنات ويسبوق بعين أمريكا خط متاز خلاص نبرنا أمريكا قص بقص كجت ما كنرينا that's very interesting development نا إيرترا بريزنت تراي كونن أنصار ويون إيرترا تراي كونن أنصار أمريكا دوك تفتن دلا أبزوان زبزحات تقرات ينزفتنا زولو ولاون مشارختي أمريكا زنبرا ذكبل كلهم إثيوبيا بزوان الزين بعلا فتيا دي أنصار أمريكا قد كيت قد دلا ويس أمريكا قد قحفة دليا زلاون كنرينا مالتيو بس كنا غتصر Ronald Lamola recently concluded a visit to the United States that was aimed at strengthening bilateral relations and cooperation. However, Ramaphosa's minister also asked the United States to not preach. He said that Washington should not tell his country what to do. He added that South Africa seeks continued frank engagements with the US on geopolitical matters based on mutual respect. ሚኒስትሩ ጉዳያት ወፃኢ ናይ ደቡብ ኣፍሪካ መቸም ፕሬዚደንት ራማፎዛ ኣብ ዝቐረባ ተመሪፁ ባይቶናቱ እውን ኣደላዲሉ ከም ዘሎ እዩ ዝንገር ስለዚ ሓድሽ ሚኒስትር ጉዳያት ወፃኢ ናቱ ናብ ኣሜሪካ ብዝኸደሉ ብግልፂ ኣብ ካልእ ግዜ እውን ኣምፂልኩም ነይረ ብግልፂ ንኣሜሪካ ስብከትን ትምህርትን ከተቋርፅ ከም ዘለዋ ነጊርዋ
لكن كم تنحنا أوش تعدهم مسمن زندنا تقبروا نمان تحجزوا نمان تسألوا مسمن تقبروا زين بلاكم أب قدينا هجرناتهم ألقاتهم قالوا دي كان عندنا أزين تنكتب لنا عند اللي نايلو straight forward زيز بهال زلو زربا أب كميز بلا كونتاتيو زي كونتات دي دبوب أفريقيا أبز حلفة كلته أبز حلفة عمت بفلاي of course دبوب أفريقيا تارجت جرو ما زلو أكلنا بريكس لزخنت بريكس دما تشاينا روسيا هندي ساوث أفريقيا برازيل زلووي تبريكس نعبيها بزخدول زلو بفلاي نهندن ندوب أفريقيا أنكترو فيهم زفتن زلو سلمتاي حقوافنا ديمقراطية سلزلو أبتناي برازيل ونصبوق يروم كيدوم يروم جن التومية ماني كنفس لتسعر عجي تناي بريكس صبوق يخد الله نيكس مرجع برازيل ونصعقم كجات مايو سلزي ديمقراطية كم يجرى أمريكا مانيبليت جورو يكتقوا عصر خم تخل ونزر بالكراتين عن رجالنا anyway Why did Ramaphosa's minister send this message to Washington? Now, this was possibly because Israeli diplomats were reportedly lobbying US lawmakers to pressure South Africa to drop its genocide case against Israel at the ICJ. Pretoria dragged Israel to the International Court for its indiscriminate bombardment of Gaza, which has resulted. South Africa بزحلفه وان أنصار إسرائيل ترير زخونه كسي أب ICJ زبال ويدما International Court of Justice زبال أبو كسي ساتا نتنياهو ناي كنات جبنينيا مخانو بتبيت فرد كم تعوجن أب جلجل هجرات دما كنت عاس كم زلوا أنت بهيل له قبل العيد ما إسرائيل جبنات تتحس حجر مخانا South Africa كن سلمتها بنز قدك تأتكيلا مغنياتو أتي حزب غازة زنبرو زلو حزب فلسطين زنبرو زلو نساتهم أب عالم بفلوي أبتعت أبرتايد مثل بإسرائيل زي تقف منجستي كم حسم وجازو خفلوا لسه لزنبرة علم ما نمت كونتات نعمير دومي that's why دما حلفنا توسيدا بيت فرد وسيدا إسرائيل كم تسعر سلز جبرتا إسرائيل من قد أمريكان ساوث أفريقيا برتعزو خانة مقصعة خوردات دللا ساوث أفريقيا جن advantage اللوا هذا مش China عمق أزلوا زمدنات جبرلا by the way أبزناي China أفريقيا وعول درجة حدا بليونز تمن China invest جبرلا مخانا نجرلا راشا نيكولاراون وتحدراون أسوار تحجزها خمسة لاون زنجري سلزي أمريكا leverage ويون تعاقمنا هتا ناقودله يخيدي زلو دقفنا هتا بومنصر ناقودله يخيد له أبزي أمريكا تسعوتو زنبرت قدي كريكم من البعض قليهم أقل بوتات ديرهم اللهم إذا فيديو زيا أبدرار فور أفريقيا بشانل يجري زلو غيا زياس كسمعوا كل سبب كفلتا زلو كنا نجاب للإيرترا زقاتمه حتى زبالة تاريخ by using Ethiopia as a political tool in order to attempt regime change. I recently renewed sanctions on some of the worst abusers, including North Korea and Eritrea. We're partnering with groups that help women and children escape from the grip of their abusers. براك أوباما انتهي بلا الله بسمعوا لهم زازر بازيا بزعو زي سميع يعني رجن كم زجي راح استوعب إلى الله يفلتني حن انتهي كم زبالة كسر سمعوا okay Seriously. Let's rewind a segment of the video again. We're partnering with groups that help women and children escape from the grip of their abusers. Partnerships. انتهي بلا الله بزي كم نايسبوا مسألات زجوسو حجرات كم بعد سمي كوريا ويون إيرترا كم زغزو جيرنا نزين مقبارد ما انتهي جيرنا يبلالو we are partnering with groups many of them groups بلهم زلو انتهي زقبر جروب يوم كم حازو تتقبلهم زلا هزاناتن منسياتن توم بمنجست يشفلقوا زلو كافت حجر كم جهاد من خنجبر انتهي مالتي زي اسمعوها with groups that help women and children escape. Partnerships with who, Mr. President Obama? And who really are the abusers? Are these groups honestly really are the abusers? أزيا قداس تعبريتها نيرا أزيا تي أمريكا أبغزي باراك أوباما مسي ملس زيناو خوينهم زقبروا سوزان رايس أمونغو خوينهم زقبروا تاكتيكات تنصبارق انتهي زبل زلو كاب حجر من سين هزبن كاب حجر نكحدم مس جروبات مني وتون جروب زلهم زلو هو حاتي زخون وي تاي من سي إيرترا كاب إيرترا نكحدم سرحنا هنا يبلالو نزدما كم مثل دك سبات كم زخبرو غير يزقل صزلو سلازي أمريكا إيد نيروابتي مهداق مهدام منسيات كاب إيرترا زبهال بوقعي أوباما كم زربازا بزح انفساجت كوينا سمعي فلتني لما جمريا جزيجن استوعب كاتا سمعيكا تارجت أوباما وين أب ستيج أبناي فاونديشن كلينتون فاونديشن أب زبهال استزارو بلوك زي نيرو سلازي نيرترا بفلوي تارجت غير وهم زنبري كبون أبز حلفة مسيرة وحبريتها بتناي كيبل السواسة نجيرا كونيرا إثيوبيا دنقاصة ناي إيرتراويان سلازلواي كونت كامب جيرانيرا تيدا
መንእሰይ ኤርትራ ካብ ሃገር ሓጊጉ ወፅዩ ብስኮላርሽፕን ብትምህርትን ተባሂሉ ብፍላይ እቲ ትምህርቲ ዝነበሮ ካብቲ ሃገር ክጠፍእ ከም ዘለዎ ዝገብርዎ ዝነበሩ ኣጀንዳ ናቶም ከም ዝነበረ ንኽትፈልጡ ኢለ እዚ ድማ ንነዊሕ ዓመታት ተሰሪሑ ኢሉ ኣብዚ እዋን እዚ ዝተወደየ ብምልእ እዛ ቪድዮ ኣብ ድራር ፎር ኣፍሪካ ዝብል ቻነል ናተይ ኣውሪደ ኣለኹ ፕሊዝ ኬትኩም ረእይዎ ነፍሲ ወከፍ ሰብ ድማ ሸር ይግበሮ ምንታ እንተ ሓበሬታ ብእንግሊሽ ናብቶም እንግሊሽ ዝሰምዑ ክበፅሕ ስለ ዘለና ኢና ኦኬ ንመለስ ናብታ ርስና ሳውት ኣፍሪካ እንታይ ትብል ዘላ እዚ ሓደ ካብቲ ክንፈልጦ ዝደሊ ዘለኹ ሓበሬታ እዩ ንቐፅል Now, though President Samia confirmed that a probe is sorry, underway into Kabaw's wait a second, death, where was I? 41,000 deaths so far. In Washington, Ronald Lamola met the key stakeholders, including the House of Representatives Subcommittee on Africa, the Congressional Black Caucus, the U.S. Chamber of Commerce, and bipartisan think tanks. Addressing one of the conferences in Washington, he said South Africa won't tell the U.S. what to do, and it expects the U.S. not to tell Pretoria what to do. Not just South Africa. So, እንታይ ኢና ንሰምዕ ዘለና እዚ ብጣዕሚ ዘገርም ኩነታት ኢና ንርኢ ዘለና ብጣዕሚ ዘገርም እንታይ ኢልዎም ከምቲ ንሕና ንዓኻትኩም ዘይንነግረኩም እንታይ ትገብሩ ኣለኹም እንታይ ግበሩ ምስ መን ትራኸቡ ምስ መን ኣይትራኸቡን ንስኻትኩም ድማ ብፍላይ ነቲ ናይ ኣፍሪቃ ዘተኩር ናይ ፖሊሲ ክፋል ናይ ኣሜሪካ ዝነግሮ ዘሎ ንኣፍሪቃ ምስ ኣፍሪቃ ሽርክነት ክትቅፅሉ ፅቡቅ ዝኾነ ዝምድና ክህልወኩም ትደልዩ ተኮይንኩም ኣብ መራሕቲ ናይ ኣፍሪቃ ወይ እውን ኣብ ሃገራት ናይ ኣፍሪቃ ፖለቲካ ናቶም እንታይ ክገብሩ እዮም ኣበይ ክኸዱ እዮም ኣይትበልዎም ይብሎም ኣሎ ተመሳሳሊ ካልእ መራሒት ድማ ከምኡ ኢላቶም ነይራ እዚ ድማ ፅቡቅ ድምፂ እዩ ክንሰምዖ ዘለና እዩ ንመጀመርያ ኣሜሪካ ቻሌንጅ ካብ ኣፍሪካ ብግልፂ ዝመፃ ዘሎ እዚ ድማ ነቲ ፖሊሲ ናታ ነቲ ትኽተሎ ዝነበረት ፖሊሲ ንክትቅይር ይግድዳ ኣሎ and this is very powerful and important ምክንያቱ ኤርትራ ኣብዚ እዋን እዚ ግብፂ ምስ ኤርትራ ትገብሮ ዘላ ሓድሽ ሓበሬታ ወፂኡ ኣሎ ሸር ክገብረልኩም እየ ብመንፅር እዚ ኣሜሪካ ምስ ግብፂ እንታይ ዓይነት ዝምድና ትገብራላ ግብፂ ከምሲ ኤርትራ እንታይ ትሓስባላ ክንሪኦ ኢና ፅንሒልና ንቐፅል What to do. Not just South Africa. Earlier this week, even Tanzania rebuked the US for alleged interference. The Tanzanian president, Samia Suluhu Hassan, had slammed the US and its Western allies for criticizing the country's handling of internal affairs. Mutual disappointment and mistrust have troubled relations between South Africa for criticizing the country's. እዚ ጥራይ ግን ኣይኮነን ብተመሳሳሊ ካልእ መራሒት እውን ተመሳሳሊ መልሲ ባቶም ነይራ መን እያ እዛ መራሒት እዚኣ ኣልሸውዩ መን እዛ መራሒት እዚኣ መን ከም ዝነበረት እዚኣ ናይ ታንዛንያ መራሒት እውን ብተመሳሳሊ መልእኽቲ ሂባ ነይራ እያ እዚ መልእኽቲ እዚ ድማ ክንሰምዖ ኢና ፅቡቅ ጌርና ክንዳና ምጣን Moving to East Africa's Tanzania, the Tanzanian president has lashed out at several Western nations, particularly the US, for interfering in the country's internal affairs. Speaking at the 60th anniversary celebration of the Tanzanian police force, the president, Samia Suluhu Hassan, had explicitly said that her government should not be told how to run the country. These strong comments come after recent statements from President ናይ ታንዛንያ እውን ብተመሳሳሊ ንኤውሮፓ ሕብረት ይኹን ኣሜሪካ ኣፍኩም ሓዙልና ንሕና ሃገርና ከመይ ከም እናመሓድሮ ኣይጠፍኣናን እዩ ስለዚ እንተኺልኩም ኣፍኩም ሓዙልና ብምባል ፕሬዚደንት ናይ ታንዛንያ ኣብዚ እዋን እዚ ብዙሕ ተደላይት ሃገር እያ እዚኣ ፅቡቅ ዝኾነ ዕብየት ትገብር ዘላ ኣሜሪካ ድማ ናብ ታንዛንያ ንክትኣቱ እቲ ምስ ቻይና ትገብሮ ዘላ ዲል ንዑ ንክትከልፍ ብዙሕ ትፅዕር ዘላ እያ ባይ ዘ ወይ ነዛ ቪድዮ እናገበርኩ ከለኹ ጥራይ ካልእ ግዜ ክገብረልኩም እየ ታንዛንያ ምስ ቻይና ድሮ እቲ ናይ 10 ነጥብታት ዘለዎ ፕሬዚደንት ሺ ዝበሎ ሓደ ብሓደ ከተተግብሮ ዲል ገይራ ከም ዘላ ናብ ተግባር ክትገብሮ ትብገስ ከም ዘላ ከምኡ እውን ምስ ኡጋንዳ ብተመሳሳሊ ብሓደ ክሰርሓ ቻይና መንጎን ክሰርሕ ምዃና ተነጊሩ ኣሎ so this is becoming very clear ሃገራት ኣፍሪካ ከም ቀደም እዚ ግበሩ እዚ ኣይትግበሩ በዘይ ትኸይዱ እንተዘይገርኩም ከምዚ ክንገብረኩም ኢና ዝበሃል ዲል ከም ዘየለ ሃገራት ኣፍሪካ ተደለይቲ እየን ኣብዚ እዋን እዚ ተደለይቲ ከም ምዃነን መጠን ድማ ማንም ሃገር ናይ ኤውሮፓ ወይ ኣሜሪካ ከፈራርሆምን ክምክሓሎምን ኣይፍቅዱን እዮም ዘለው this is a great achievement. Diplomats of the US, the UK, the EU and Canada expressing concerns over reports of violence, disappearances and deaths of political and human rights activists in Tanzania. The US Embassy, in a statement, called for an independent investigation into the murder of the former mutilated body was discovered. ብኬንያ ብታንዛንያ ጋጢሙ ዝነበረ ፖለቲካዊ ኢሽዩ እዘን ሃገራት ኤውሮፓ ንኣሜሪካን ኩሉ ግዜ ከም ሞራላዊ ሓላፍነት ዘለዎም ኣብ ውሽጢ ዓዶም ንዝግበር ማንም ክዛረባ ይፍቅዱን እዮም ኣብ ናይ ካልኦት ሃገራት ግን ኢዶም ንክእቱ ከም ልሙድ ተርእዮ ገይሮም ስለ ዝወሰድዎ እዚ ጉዳይ እዚ ድማ ባክፋየሪን ተገምጢሉ ይሰርሓሎም ተገምጢሉ ኣንፃሮም ይኸይድ ኣሎ ብዛዕባ እዚ ፕሬዚደንት ኢሳያስ ዝበሎ ኩሉ ግዜ ሓዊስና ክንሪኦ ደስ ብለኒ Very simple thing. And as I indicated earlier, this war was declared 30 years ago, probably. After the end of the Cold War, this idea of hegemony came. Control everything, influence the world, divide the world into areas of influence. And it's not only expanding influence. It was a declaration of war because there was a concept
زون أبدرار فور أفريقيا بشانل نازل فيديو تاتيو كيكم رأيوا بإنجليش انتهي زبل زلو إذا كايدا زك سابتو زي بلي معربا عالم قبل العالم زلوا كايدا أتحساسبا حدا جنيا كم زغني سدما أبز حلف سلاس عم زغتل وزنبرو نساتهم زي فتو وحيلي كم دليتهم كوكو عصروان كتشبطوان كداهمون يمزفتنو نعبنت أوباما مسكالو تشاريخو ملز زيناو تشاريخو أبتزوبا بزنبرة سنهيلنا هنرينا سان عفور ميلو نيرترا بغطبا إمبلود ويون كتوكاس كتفنجرز قبروا مسرح زي أواجنا يكوناتي زبلا بريزنت سياس أواجنا يكوناتي قبل إيرترا جيرا إيرترا كتواقوم عام مثلا زي بلا ويون أبي كده كتواقوم كوين نمبر أمريكان إثيوبيانز قبروا زنبرو تي قبل إيرترا أواجنا يكوناتي نبعلو declaration of war زي تمساس على كنا تذهب كالهجر خالهجر كم تغير كير بحان تعطي خايا كوينات توجال لها قبل تهجر مالتي جن أمريكا من يجاربهم برابل الإيرتراز قبروا أواجنا كوينات كم زخنا يتجارب زلوا developed by these guys to contain those who can compete or at least who can share something in the global scene. That was not allowed. And because of the background of the Cold War era, زي هذا كابتي كل سب كستغللون كمهارلون كفلطون زلوا كفالنا تاريخنا نرزلنا حماق زقبرجن حماق حليفي زنحو كم زبهل يتشنحيت أنا حيت كم زبلوا لتوم إن أفريقيا حماق زقبرو زنبرون حجون حماق نمكبار زهندس زلوا انتهى قاط ما مال الرأيو حدا بحدا أي بحق زقرمي كلاتهم كم جيرم كم يجبام كنا بلاين خلينا جن حدا بحدا زقاط ما زلوا كنا تاترأيو. In order to act in the best interest of its own people. The Kiel Institute explained that the German economy is increasingly facing a crisis that is not only cyclical, but also structural in nature. So this has nothing to do with your normal business cycle where you're bound to have your ups and downs. A structural crisis puts you out of business. طبعا جرمن كاب معلتنا معلتي ناب أزيو زي الشاغل درجة بتصحي كم زلوا in fact مغنتل نايت تشانسلر نتي بفلاي أوتو إندستري نعون مدحان فلوي نجار كجبر كم زلوا يزارب زلوا تزجرم ناي ماكينة سكتر تراينا إلهم تزارب زلوا تزخاف أجن كيميكال إندستري تعالوا كل سكتر سكوت طبعا جرمن نكلم مسك قريب خم زلوا زار ريبورت زي أمسراهم أب جرمن زلهم جرمن ترى يكونن سويدن ورسمعوا زي ساعة كندي أب شجر بتصحي كم زلوا UK زلهم maybe you think you're better no تقدر UK معك بكمية let's go كل أبي أوروبا زلوا بلجيوم زلون ريبورت لني. The fact that Germany is the biggest economy in Europe, other European countries are likely to experience a very similar, if not worse, declines. In fact, it is fair to say that they are already experiencing declines in manufacturing. For example, Financial Times recently revealed that Swedish Northvolt, a sub-Arctic battery company, despite raising more capital than any other private group, تمساسالي ناي سويدن كامباني زنابنت ناي أوروبا زعبيه باترك كفري تثبيت تغيرلو بليونات جنزب بمنجست فاند زقون زنبري فاينانشال تايمز ناي أمريكا مسيت ناي كتبا كم زبالو أبد كريتيكال ليفل ناي ستراغل ويون نكودق قريب خمسة له زحسب بعد صرحلو تسفاز نبرو بفلاي دم أبزنا إنرجي ترانزيشن كاب نسمعنا زبلاشو صحد بلو كاب ندادن قلن وزينا أب سولار إنرجي كنكيدنا أبزولو لزلو كساك ندي سلطان كم زي اللي ويون تنابو دوافراز نبرا كامباين تاعتنا أوروبا كم معلتنا معلتي ناقل قلاي خدا خمسة له أبزي حنتي تبصاب كتبيا بجرمن فولكس فاجن ده تجمر نعاكم اللي سا مغنيات نبينو نا جرمن ريبورت خباكم سلوز دلهو أم نا جرمن كي كنا خلناجن نا يوكي كوسالكم كتحاول سلوز دلهو significant parts of their operations. Volkswagen, Audi, ThyssenKrupp, and now Germany's largest chemical conglomerate. It is now making it public that it's been struggling for a while and it will need to make some changes. It will need to restructure. According to the latest economic forecast, positive signals in the middle of the year have not been confirmed, which طبعا جرمن حماق نيرو زمت عمد ما زخفة كون مغانو تي نزمت عمتها تغيرو زنبرة فوركاست ويون جمجام نتحت جزء كم زخانة سلزي نتزن برا جمجام كغيرو وتجديدهم على ناب حماق جزء مالتي ناب صبوا جزء خيمس لكم أبسم مدحان. Volkswagen is Germany's largest employer worldwide, and it may be on the verge of making huge cuts. Now, this follows recent reports from German car makers that show signs of trouble caused by slumping sales. Mercedes-Benz and BMW have lowered their outlook following the lower. So, Volkswagen تزعبي كار إندسترينا أوروبا كم من جرمن زنبرة كسب 30,000 سرعتنيات
كتنصل مخاني ዝንገር ዘሎ ምናልባት ኤግዛክትሊ 30 ሸዲ ትሕቲ ዲ ልዕልዮ ይተፈልጠና ኣሎ ሓደ ነገር ግን ንጹር ኣሎ ሰርቫይቫል ናቱ ኣብ ምልክት ሕቶ በፂሑ ከም ዘሎ ሰርቫይቭ ክገብር እንድሕር ኮይኑ እጂ እቲ ፎልክስቫገን ሓደ ካምፓኒ እንታይ ፀገም ኣሎ ክትብሉ ትኽእሉ ኢኹም ኖ ሓደ ካምፓኒ ኮነ ፎልክስቫገን እቲ ጎማ ዝሰርሕ ነቲ ማሽነሪ ዝሰርሕ ነቲ ኤኮሲስተም ምሱ ብዙሓት ካምፓኒታት እዮም ዘሎ ኣብ ዙርያ ናቱ ፎልክስቫገን በይኑ ኣይኮነ ስትራግል ዝገብር ዘሎ BMW ከምኡ ኣውዲ ከምኡ ክፋልናቱ ማለት እዩ መርሴዲስ ከምኡ ኩላቶም ቶም ካምፓኒስ ናይ ጀርመን ስትራግል ይገብሩ ኣለዉ እቶም ዝበለፁ ካምፓኒታት ናይ መኪና ድማ ኣብ ኤሮጳ ናይ ጀርመን እዩ ጀርመን ስትራግል ትገብር ኣላ ክበሃል ከሎ ነፍሲ ወከፍካ ከምዚ ሓውኻ ክላፆ ከሎ ንስኻ ማይ ቀርብ ዲ ዝበሃል ዋላ ምስሊ ኣላ ትነግሩን እዮም ግን ኣይሕዛኒ ኣነ ኣብ ታሕቲ ምግደፍዋ ካልኦት ክመሃሩላ ይኽእሉ እዮም ከመይ ኮይና ዘላ ጀርመን ከምዚ እንተኮይኑ ካልእ ኤሮጳ ዘለኻ ripple effect unexpected demand. VW denied a recent report that it was planning to lay off up to 30,000 employees. That's a quarter of its German workforce. But the company says it has to reduce its costs somehow. German Economy Minister Robert Habeck says he wants to help the car giant get through this rough patch without site closures. But Volkswagen is ultimately responsible for its own structure and viability. Okay. See if we can find out what's going on with Lars Halter from DW's Business Desk. Welcome, Lars. So what's at the root of these problems? Hey, Phil. Well, to say it in one word, it's China. China used to be the strongest car market. تايسكيلو انتي صقم ناي زغول الشجر ناي فولكسواغن ناي كالن مزبلو صمق ابيلك نغركا تاقند صقم تشاينا نحنا هنا زبال يلن كل تصقم تشاينا يو راشيا يو بوتين يو قليو نحنا زبال يلن when are you going to take responsibility China صقم ناي زبل زول زغا ميديا ناي بعربا عالم لومي the only problem is China ጽቡቅ ተላ ንሕማቅ ተላ ቻይና እታ ፀገም ኮይና ዘላ ናይ ቻይና ቁጠባ ንላዕሊ ተኸይዱ ዶሚኔት ገብረና ኣሎ ኢልካ ትበክኝ ናይ ቻይና ቁጠባ ክወድቕ ተጀሚሩ ድማ ብሰንኪ ውዳቕ ናይ ቻይና ቁጠባ ናትና ይህስ ኣሎ ብክልቲኡ በቃ ቻይና ኦኬ እንታይ ማለት እዩ ቻይና in the world and specifically some of the German car makers were banking fully on China and especially Volkswagen. They actually got about a third of their sales, a third of their revenue from China. So they had a full bet on China and that went very well for a number of years. But over the last couple of years, China has weakened in terms of the car market. There we have initially we had that real estate crisis turned into a bigger economic. Sometimes we zalo ji 700 ወይ እውን 75 ወይ ካለ let's say 600 ኣታው ናይዛ ካምፓኒ ናይ ጀርመን ካር ኢንዱስትሪ ድማ ብዓብዩ ካብ ቻይና ይድመጽ ነይሩ ታይም ዝብል ዘሎ እቲ ዕዳጋ ናይ ቻይና ትዝበለጽ ዝህብተሞ ምዃኑ ንዝሓለፈ 10 ዓመት ማለት እዩ እጅግ እንታይ ብለው ቻይና ትሓምቕ ኣላ ኖ ቻይና ይኮነት ሓሚቓ ቻይና ካብ ናትኩም ዝበልጽ መኻይን ክሰርሑ ስለ ዝጀመሩ ነቲ ናትኩም መኪና ገዲፎም ናይ ዓዶ መኪና ክገዙ ጀሚሮም ሓጢያት ድማ ኣይኮነን እዚ ጻዕራም ሰብከም ይዝገብር ሓንሳብ ምሰራኻዮ ካባኻ ተማሂሩ ናቱ መኪና ናቱ ቁጠባ ካህንጽ ዝጅምር ቻይና ድማ ካብ ናትኩም ዝበልጽ ኤሌክትሪክ ካርስ ክትገብር ጀሚራ ስለምንታይ ትጸልዓ ሕጂ ከምቲ ንስኻትኩም መኻይን ናትኩም ከም ሕሱም ሸጥኩም ዝሃብተምኩም መኻይን ናቶም ኣብ ቻይና መፅኡ ኣብ ጀርመን መፅኡ ክሽየጥ ግን ኣይትደልዩን ኢኹም እዚ ኸ እንታይ እዩ ፌር ኮምፒቲሽን ክብሉካ ከለዉ ክጥዕመካ ከሎ ጥራይ እምበረይ ኣብ ኖርማል ግዜ ማዕረ ኮይንካ ሰሪሕካ ክትዕወት ከም ትኽእል ዘይምትእምማን እዚ ኦኬ ሕጂ እንታይ ዝብል ዘሎ ቻይና እቲ ቁጠባ እዩ ዝሕል ስለ ዘሎ ነው 4.8% ይዝዓቢ ዘሎ 5% 4.7% ናይ ጀርመን ግን 1% እውን ይዓቢ የለን እቲ ዘሰክፍ ምክንያት ናቶም እቲ ናይ ኤሮጳ ጉዳይ ከምዚ ኢሉ ከሎ ኣክንዲ ነዚ ክትፈትሕ ምፍታን እታ ፕሬዚደንት ናቶም እንታይ ትገብራላ ራይዋ እዚ እቲ ፀገም ናይ ኤሮጳ ራይዎ ማብዚ The European Commission President Ursula von der Leyen says that the EU will lend Ukraine up to 35 billion euros to help with its war effort. She spoke today in Kyiv on a visit with Ukraine's President Volodymyr Zelensky. ከምዛ ትሪዋ ዘለኹም እቲ ዝዓበየ ሴክተር ወይ እውን እቲ ዝበለፀ ናይ ቴክኖሎጂ ሴክተር ናይ ኤሮጳ ኣብ ኤሮጳ ኩሉ ተዓቢሉ ክነሱ ሓደ ሴክተር ኤሮጳ ትመልኮ ነይራ ንሱ ድማ እቲ ኣውቶሞቲቭ ኢንዱስትሪ ዝበሃል ናይ መኻይን ቴክኖሎጂ ኤሮጳ ብሰንኪ ጀርመን ከምኡ ድማ ገለ ስዊድንን ፈረንሳን to some extent ወሲኽካ ነቲ ናይ መኪና ሴክተር ኣብ ዓለም ቀዳሞት እዮም ነይሮም ኣብቲ ካልእ ኩሉ ተሪፎም እዮም ኣብዚኣ ግን ነይሮም ነዛ እንኮ ተሪፋቶም ዝነበረት ንሱ እናተሰበረ ከሎ ሕቁ እናተሰበረ እናወደቐ እናርኣየት ከላ እንታይ ትገብራላ 35 ቢልዮን ዩሮ ንዩክሬን ዘለንስኪ ድሌትካ ግበሮ ከም ድሌትካ ናብ ዘለኻዮ ኣውዕሎ ኢላ ትበላ ኣክንዲ ነቲ ኩናት ጠጠው ኣቢላ ምክንያት ናይ ጀርመን ቁጠባ ዘውድቕ ዘሎ እቲ ኩናት ራሻ ምስ ዩክሬን ዝገበረቶ ብመንፅር ድማ እገዳ ኣብ ልዕሊ ራሻ ኣብ ልዕሊ ነዳዲ ኣብ ልዕሊ ጋዝ ናይ ራሻ ዝገበርዋ አንድ ሕቆ ናይ ጀርመን ዝሰበረ ሚት ድማ ርግፀኛ እዩ ጀርመን ሓሚቆም ኣይኮኑን ሰዓሩ ዘሎ ብሰንኪ እቲ ፖሊሲ እዮም ዝወጥቁ ዘለዉ
እቲ ፖሊሲ ጽቡቕ እንተዝኾነ ማይ ወደቆን ኣይምበልና ሙዳቕ መጋጠሞም ነይሩ ከምዚ ናይ ሎሚ ክፉእ ግን ማይ መጋጠሞም ነይሩ ብፍላይ እቲ ኬሚካል ሴክተር ናቶም ኣይመኸሰረን ነይሩ ካር ኢንዱስትሪ ሜቢ ገለ ፀገም መጋጠሞ ነይሩ እቲ ኬሚካል ኢንዱስትሪ ካልእ ማኒፋክቸሪንግ ኢንዱስትሪ ናቶም ግን ብሰንኪ ነዳዲ እዩ ዝመውት ዘሎ ስለዚ እቲ ሴክተር ናይ እቲ ቁጠባ እናሞተ ከሎ ኣይግድሳን ኢሳ ኩናት ናይ ዩክሬን ንክቕፅል እቲ ዝርከቡ ገንዘብ 35 ቢልዮን ዩሮ ብዙሕ ገንዘብ እዩ ንቁጠባ ናይ ጀርመን ክዕርብ ዝኽእል ገንዘብ ነይሩ ሜቢ ናብ መን ሰደላ ናብ ዩክሬን ሰደላ ክቃፀል እዩ ድማ ምክንያቱ 118 ቢልዮን ቅድሚ ሕጂ ሰዲዶም እዮም ኩሉ ተቃፂሉ ስለ ዝተወደእ ተወሳኺ 35 ቢልዮን ይሰድሎ ስለዚ ተስፋ ናይ ኤውሮፓ እንታይ ከም ዝኾነ ካብዞ ንክትፈልጡ ኢለ Ukraine's Deputy Foreign Minister Yevhen Perbynis gives Ursula von der Leyen a warm welcome on her latest visit. The representative from the EU, one of Ukraine's most important allies, So people are not spending that much. And even more important, there's domestic competition now. The Chinese have invested in their own car sector. So German car makers are doing a lot worse there. Car making, though, is a key German industry. And is the government likely to get involved? Yes, the government has already involved itself. Just today, just earlier this morning, Robert Habeck, the እቲ ዝሕዝን ክፋል ከንታይ ልወሲ ጀርመን መኪና ናይ መኻይን ሴክተር ሲ ናይ ጀርመን ዓንዲ ሕቆ እዩ መንግስቲ ክሳተፍ ድልዎ መንግስቲ ዳድሮ ተሳቲፉ እንዲ እንታይ ማለት እዩ ተሳቲፉ ውፅኢት ኣይመፅን ማለት እዩ መንግስቲ ናይ ጀርመን ተሳቲፉ ኢዱ ሓጊዙ ገለ ቢልዮናት ሂቡ ለውጢ ክመፅእ ኣይከኣለን መንግስቲ ቻይና ግን ሓጊዙ ኢሎም ይኸስዎ ኣለዉ ትሪእዎ ኣለኹም እቲ ኣይሮኒ ሳቶም እቲ መንግስታት ድሌቱ ይገብር ኣሎ ኩሉ ክገብር ይፍትና ኣሎ ናይ ቻይና ግን ሓጊዙ ከምዚ ገይሩ ስለዚ ታሪፍ ክንገብረሉ ኣለና ዳብል ስታንዳርድ ዝበሃል ከምዚ ወይ እቲ ሂፖክራሲ ዝብልዎ እዚ እዩ ስለዚ ቁጠባ ናይ ጀርመን ኣብ ከምዚ ደረጃ ወዲቑ ኣሎ ካብዚ ደረጃ ክወፁ ይኽእሉ ዶ የስ ክወፁ ኣይክእሉን እዮም ኣይብልኒ ካልኣይ ኩናት ዓለም ቀዳማይ ኩናት ዓለም ከም ሕሱም ተሓምሽሾም እዮም ጀርመን ከም ሕሱም ተደምሲሶም እዮም ተንስኦም ግን ዓንተር ቁጠባ ናይ ዓለም ኮይኖም 2-3 ግዜ ስለዚ ጀርመን ካብ ዝኽምለሱ ድዮም ኣብሶሉትሊ ሕጂ ግን ኣይኮነን a lot of changes كل كنتات مستغيره يمكن تنسو زغل it will take time ግዜ ክወስድ እዩ restructuring ከድልዩ ሲስተም ክቕይር እዩ ናይ ስራሕ ዕድላት እዩ ኦቨር ታይም ሰብ ክሰርሕ ክፍቀደሉ ድለዎ ድዩ ወይ ገለ መንእሰይ ድዮም ከምፁ ገለ ነገር ክገብሩ ክኽእሉ ኣለዎም ቅድሚ ኩሉን ልዕሊ ኩሉን ግን ምስ ራሻ ዘለዎም ዝምድና ክሳብ ዘይተዓረ ነዳዲ ማዕረ ካልኦት ክሳብ ዘይረኸቡ ርትዓዊ ዋጋ ክሳብ ዘይረኸቡ እቲ ቁጠባ ክዕረ ይክእልኒ ምክንያቱ ተወዳደርቲ ክኾኑ ስለዘይክእሉ ዘለዉ ነዚ ንምግባር ድማ ሓገዝ ናይቲ ፖሊሲ ደረጃ የድልዮም ነይሩ ዩኬ ዘለኹም ካስም ሕጂ The UK government is grappling with a major budget deficit, and new data reveals that borrowing has surpassed expectations, putting pressure on Chancellor Rachel Reeves to consider tax increases. With the national debt now at 100% of GDP, we break down what this means for you and the economy. The UK's deficit reached $85.4 billion between April and August, $8 billion higher than forecast by the office. سنتين نرجع UK deficit hits 85.4 billion. መንግስትና UK ካብቲ ዝነበሮ ባጀት ወፃኢ 85.4 ቢልዮን ዝያዳ ኣጥፊኡ ኣሎ ገንዘብ ዝኹሉ ኣብ ዩክሬን ከይዲ ቢልዮናት ዝደፍኦ ዘሎ ንእስራኤል ኣፅዋራት ከፊሉ ዝቦ ዘሎ ካብ ዜሮ ዝመፅእ ይመስለኩም ዕዳ ናይቲ መንግስቲ እዩ ኣብዚ ዓመት እዚኣ ጥራይ ባጀት ኣውፅኡ ነይሩ ካብቲ ባጀት ናቱ ደፈሲት ማለት እዩ ባጀት 100 ቅርሺ ወይ ከዓ $100 ንወርሒ እንተውፅኢኻ ኣለኻ በታ ወርሒ በታ 100 እንተደይ ሓሊፍካ ልዕልዩ ተለቂሕካ እንተወሲኽካ ተለቂሕካ ከተውፅእ ተዘይብልካ መንግስቲ ዝያዳ ዝበሃል የብሉ መብዛሕትኦም መንግስታት ናይ ኤውሮፓ ዝያዳ ዝበሃል የብሎምን ዕዳ ጥራይ ዘለዎ ዝያዳ መንግስቲ ዘለዎ ምናልባት ቀደም ጀርመን ትሬድ ሰርፕላስ ከለዎ ከምኡውን መንግስቲ ናይ ቻይና ትሬድ ሰርፕላስ ዘለዎ ንሳቶም እዮም ክህልዎም ዝኽእል እምበር መብዛሕትኦም መንግስቲ ደፈሲት እዩ ዘለዎ 85.4 ቢልዮን ናይ ኣሜሪካ ድማ ኩለን እዘን ኣብ ኩናት ናይ ዩክሬን ዝዕንድራ ዘለዋ ሃገራት ክሳዕ ክንደይ ቁጠበን ኣብ ጉድጓድ ይእትዋ ከም ዘለዋ በዚ ክንፈልጥ ኢለ ዝገብረልኩም ዘለኹ ኤውሮፓ ከም ቀደም ኣይኮነን ኤውሮፓ ከም ቀደም ይኸይድ የለን ክንብለኩም ከለና ፅድቂ ናይ ኤውሮፓ ወይ እውን ክፋእ ናይ ኤውሮፓ ስለ እንደለ ይኮነን ሓቂ ዴታ is data ካብ statistics ናቶም ካብ ሓበሬታ ናቶም ዝወፀ እዩ for budget responsibility. In August, the deficit was $18 billion, which is around $1 billion. And if current trends continue, the Office for Budget Responsibility warns it could rise to an astonishing... So, ከም ንሪኦ ዘለና ቁጠባ ናይ UK ኣብ critical level, critical ኳ ክንብሎ ንኽእልና ምክንያቱ ናይ ኣሜሪካ ልዕልዩ ስለ ዝኸደ it will go for a while. ኣሜሪካን ዩኬን ግን ሓደ ኣይኮነን ኣሜሪካ US ዶላር ኣለዎም ክሳብቲ US ዶላር ሪዘርቭ ከረንሲ ዝኾነ ትዕዳ ዝኸዶ ዘሎ ኩነታት ንግዚኡ ክፃወትሉ እቲ ጌም ከም ዝኽእሉ the moment ናይ ዶላር ፅልዋ ዝጎደለሉ ሽዑ ትዕዳ ሓደጋ ክፈጥር ዝኽእል ዝብል ዘሎ ዩኬ ግን ልክዕ ከምቲ ናይ ኣሜሪካ ስለትኽተል ግን ከም ናይ ኣሜሪካ ቁጠባዊ ጭዋዳ ዘይብላ ቴክኖሎጂካዊ ጭዋዳ ዘይብላ ወታደራዊ ጭዋዳ እውን ዘይብላ
UK is heading for trouble እዮም ዝብልዎ ከምዚ ኢላ ትኸዶ ዘላ ናብ ዝገደደ ፀገም ክሳብ 27 ንሕርቆፅ ኢሉ ዕዳናቶም ከባቢ ሕጂ 100% ናይቲ GDP ናቶም በፂሕሎ እቲ ዕዳናቶም ማለት እዩ GDP ናይ UK 2 ትሪልዮን ተሪልካዮ ወይ 2 ትሪልዮን ተሪልካዮ ዕዳናቶም ድማ ኤግዛክትሊ ክንዱ 2.2 ትሪልዮን በፂሕሎ ናይ ኣሜሪካ ቁጠባናቶም 25 ትሪልዮን ተልካዮም ዕዳናቶም ግን 35 ትሪልዮን ረጊፅ ኣሎ ኣብ 100 መዓልቲ ድማ 1 ትሪልዮን ዶላር ይውስኽ ኣሎ ኢንትረስት ፔይመንት ናቱ ድማ 1 ትሪልዮን ኣትዩሎ ኦልሬዲ ስለዚ ክልቲአን እዚአን ሃገራት እዚኣተን ቁጠባናተን ኣብ ሓደጋ ይኸይድ ኣሎ ኤውሮጳ ሕብረት ድማ ካቡ ብዝገደደ ጀርመን ካቡ ብዝገደደ ስለዚ ኩሉ እቲ ኩነታት ናብ ሓደጋ እዩ ዘንፃላሉ ዘሎ ክምለሱ ይኽእሉ ዶ ናብ ጥዑይ yes for sure they can do that the moment ዝውግእ ጠጠው ኣቢሎም ፖሊሲ ናይ ውግእን ዕግርግርን ገዲፎም ብፍላይ ኣሜሪካ ፖሊሲ ንኣብነት ዴሞክራትስ ሪፐብሊካን በዓል ዶናልድ ትራምፕ መፅኦም ዝኽእሉ ናይ ውግእ ዕግርግርን ዓንዳርን ፖሊሲናትና ካንስል ጌርና ኣሜሪካ ፈርስት ኢልና ናይ ኣሜሪካ ጉዳይ ጥራይ እንድሕር ኣተኲርና ዝብልዎ ዘለዉ ኣሜሪካ ብርግፅ ካብቲ ዕዳ ክትወፅእ ትኽእል እያ ዩኬ ኣም ኖት ሹር ዩኬ ኣይፈልጥን እየ ካብቲ ዘላቶ ክትወፅእ ትኽእል ዲያ ኣይትኽእልን ስለምንታይ ኣሜሪካ ስትሬንግዝ ኣለዋ ሓይሊ ኣለዋ ሓደ እቲ ኢኮኖሚ ፖሊሲ ናቶም ኤንተርፕረነርስ ወይ ከዓ ቢዝነስ ክኸፍትኑ ዝደልዩ ዝስሕብ ኢንቫይሮንመንት ኣለዎም ዓብዪ ዕዳጋ ኣለዎም ፀጋታት መሊኡ ኣለዎም ስለዚ ኣሜሪካ ንክትምለስ ዕድል ኣለዋ ከምኡውን ምንቁልቋል ናይ ህዝቢ እውን የብሎምን ብዙሕ ስደተኛን ብዙሕ መንእሰይን ስለ ዝመፁም ዩኬ ግን ከምኡ ይኮነን ሓደ ፀጋታት የብሉን ብቴክኖሎጂ ኣድቫንቴጅ የብሉን ብዝኾነ ይኹን ኣድቫንቴጅ ዩኬ ዘለዎ የለን ስለዚ ዩኬ ወይ እውን ኤውሮጳ ከም ናይ ኣሜሪካ ኣይኮነን ዕድል ናቶም ኣሜሪካ ዕድል ኣለዎም ከም ብሓድሽ ነቲ ዘለዎም ሽግራት ዕርዮም ሱፐር ፓወር ኮይኖም ክኸድሉ ዝኽእሉ ዕድል ኣለዎም እቲ ውሽጣዊ ፀገማቶምን እዚ ዓንዳር ፖለቲካ ናቶም ናይ ደገን ተገዲፎሞ ኤውሮጳ ግን ከምኡ ኣይኮነን ትዕድሎም ኤውሮጳ ሓደ ዓለም ሰላም ክትከውን ኣለዋ ሽርክነቶም ድማ ከም ቀደም ተቐፂሉ ሽዑ ምናልባት ሽዑ ምክንያቱ ኣብ ቴክኖሎጂ ድሒሮም ስለ ዘለዉ ከምኡ ድማ ፖሊሲ ንሶም ዝኽተልዎ ከም በዓል ብራ ስለ ዘለዉ ንመንእሰያት ዕድል ዝህብ ኣይኮነን ካምፓኒ ንክትከፍት ቢሮክራሲን ሕግን ኣውፅኦም ሰብ ካብ ኤውሮጳ ሃዲሞ ኣብ ካልእ ከም ዝኸይዱ እዮም ዝገብርዎ ብፍላይ ርእሲ ዘለዎ ኢንተሊጀንስ ዘለዎ ሰብ ኣብ ኤውሮጳ ካምፓኒ ክምስርት ኣይደልን እዩ ናይ ቴክኖሎጂ ካምፓኒ ኣብ ኤውሮጳ ክትምስርት ማለት ሕማም ርእሲ እዩ ምክንያቱ ሓደ 100 ዝኸውን ሕግታት ኣለዎም ንዑ ከተተግብር ኣለካ ካምፓኒ ዲኻ ክትሰርሕ ወላ ሕግታት ናቶም ጠበቃ ክትቅየር ናፅዋይ ሃዲምካ ኣብ ዩኤኢ ኬድካ ዲኻ ኣብ ሲንጋፖር ኬድካ ዲኻ ወይ እውን ዝበለፀ ማርኬት ድማ ኣሜሪካ ስለ ዘሎ ኣሜሪካ ትኸይድ ሕግናቱ ዝተሸላሸለ እዩ በዓል ኢለን ማስክ ተመፂኦም ድማ መሊስና ከነሸላሽሎ ነቲ ቢሮክራሲ ነቲ ዘሎ ኢንኮምፔተንስ ክንፀርጎ ኢና ይብሉ ኣለዉ ኣይሆፕ ዶናልድ ትራምፕን ኢለን ማስክን ተመፂኦም ኣትሊስት እቲ ዓንዳር ፖለቲካ ናይ ደገ ጠጠው ክብል ይኽእል እዩ ኣሜሪካ ድማ ኣብ ውሽጣ እንተፎከስ ጌራ ከም ብሓድሽ ሓያል ኮይና ክትቅፅል ዝበለፀ ዕድል ዘለዎ ሃገር እያ ኤውሮጳ ግን ኣይከኖ ሰይዳ ከምኡ ክብል ኣይክልኒ ኦኬ ናይ መወዳእታ ኮንክሉዥን ክልተ ቪድዮታት ይበ ናብ ዞባና ክመፅእ ሕጂ Manufacturing is literally on its deathbed. In Europe, the days of Germany's manufacturing superpower. Bloomberg ትሪእዎ ዘለኹም ናይ ጀርመንስ day as industrial superpower are coming to an end. እዚ ምዕራባዊ ሚድያ እዩ ሜንስትሪም ሚድያ ናይ ቢዝነስ ብሉምበርግ እንታይ ብሎም ኣሎ ናይ ጀርመን መዓልታት ከም ሓደ ናይ ኢንዱስትሪ ናይ ፋብሪካታት ሱፐር ፓወር ዝነበረት መወዳእታ መዓልታቱ ይቆፅር ኣሎም ናይ መወዳእታ ሰዓቱ ኣኽር መሓጣ ይብሉ ዓረብ ኣኽር መሓጣ ናይ መወዳእታ ስታስዮን በፂሑ ኣሎ ስለዚ ካብዚ ክወፁ ይኽእሉ ድዮም ኣይክእሉን ብዙሕ ፖሊሲ ክገብሩሎም ከምዚ ሕጂ ንሪኦ ዘለና መንግስቲ ናይ ጀርመንን መንግስቲ ናይ ኤውሮጳን ግን ካብዚ ዘለዉ ዓዘቕቲ ከውፆም ከም ዘይክእል ኢና ንርኢ ዘለና ምስቲ ናይ ሕብረተሰብ ዝኣርግ ዘሎ ሕብረተሰብን ካልእን ተወሲኽካሉ ድማ እቲ ፕሮብለም መመሊሱ ዝብርትዕ ስለ ዝኾነ እቲ ፀገም እናባእሰይ ክኸይድ ናይ መወዳእታ ቪድዮ ናተይ ካብዚኣ ክንሰሜና ፕሬዚደንት ናይ ጣልያን ፕራይም ሚኒስተር ናይ ጣልያን ጆርጅ ሜሎኒ ዝበለቶ ንነፍሲ ወከፍ ስደተኛ ዝምልከት Send a clear message to those who want to enter Italy illegally. It is not a good idea to rely on human traffickers because they ask you for a lot of money. They put you on boats that are often not equipped to make those trips. And in any case, if you enter Italy illegally, you will be detained and repatriated. Our situation. እዛ ቪድዮ እዚኣ ማት ከም ዝገበረታ ይፈልጥኒ ኣብ ኤክስ ግን ብብዝሒ ትዘውር ዘላ ኢለን ማስክ እውን ሪያክት ገይርላ ነይሩ ዝኾነ ስደተኛ ብዘይ ሕጋዊ መንገዲ ብሊብያ ጌርካ ዲኻ ብገለ ብጃልባ ጌርካ ሂወትካን ገንዘብካን መዓት ወፃኢታት ጌርካ ንጥልያን ትመፅእ ዘለኻ ቦታ የብልካን ከም ቀደም ኣይኮነን ጥልያን ኣብዚኣ ዓዲ ዝኩሉ ዋጋ ከፊልካ ካብ መወዲሒንካ ምስ መፃኻ ብዘይ ሕጋዊ መንገዲ ተመፂኻ ኣብታ ዝነበርካ ወይ እውን ናብቲ መበቆል ዓድኻ ክመልሰካ ምዃንና ብግልፂ ንነግረካ ኣለና እያ ትብል ዘላ ኣይሆፕ እዛ ቪድዮ እዚኣ ናብ ካልኦት ሼር ክትገብርዋ ኢትሊ ስትሬት ፎርወርድ እያ ትዛረብ ዘላ ፕራይም ሚኒስተር ናይ ጣልያን ጆርጅ ሜሎኒ ሓንቲ ካብቶም ኣኽረርቲ የማናይ ክንፊ እያ ነዚ ክትገብር እዮም መሪፆማ
كمان تكبرون يا زلاب سن كنت ساقط نايتي أوروبا حبرت دي قال أبزو وانا زقن تي ما نايكن فينا حيلا سلازي مزاي تطعو قبل زغل حيلي يلا سلازي نتصور زخنا ما لختيوزي شير قبرولو ناب أوروبا ناب تليان بفلاي بجال باقير كاري خاب قال جنزب كان هيوت كان ركيس كان تمتيخا أبتدو بتي تمالا حنت فيديو تصور ري رقمان لك كم تقدم بوص مزبلك خاب جال بحري كاري كونس ببوليس كيروم يمزقبلوهم أنا كنت متخلى تجال بس ده فلتوا بوليس كردينو ما يمزقنه كاب مود مزحنكا كتحنو خايد لينيوم كاب مود حين كاب تمريت مسرقس كدما سر سر بيلم وين اب كالغو زغاي وين عند خاطر زغاي سلازي ناب عندنا اي تمصا كبلو جميرو مالو زغا ناب تزمل كتسب ناب كم قدم مسيلو كم قدم يمسلكن وحجي وسدكن زبال أوروبا كم قدم ايكونن ኤርትራውያን አይደሊ አፍሪካውያን አይደሊ ዘለዎ ስደተኛታት ከማን ሌላ ዓቕመ ይኮይንኒ ከመይ ገይረ ክሰጎግ ኢሉ ለይቲ መዓልትን ብዛዕባ ዲቤት ዝገብር ዘሎ ምርጫ ካብ ሃገር ናብ ሃገር ድማ ፀረ ስደተኛታት ስልጣንና ሓዙን መሊሶም እናሓየሉን መናብሮምን ስልጣኖም እናሰፍሐ ይኸይድ ኣሎ ስደተኛታት ከምፅየ ዝብል ፖለቲከኛ ብኤሮፓ ድማ መዓልታቱ ነፍሰ ቅትለት እዩ ዝፍፅም እዩ ዝበሃል ስለዚ ስደተኛ ኮይንካ ኤሮፓ ምምፃእ ሰዓቱ ግዜኡ ወዲዩ እታ አንኮ ትሰብ ጥራይ ክነቅሕ ከም ዘለዎ ኦራይት ሕጂ ንመለስ ናብ ዞባና ክንከይድና ብዙሕ ኣርስታት እዩ ዘለኒ መጀመርያ ግን በዚያ እስከንጀምር ክሳዕ ክንደይ ፕሮፓጋንዳ ናይ ዓቢ ፖለቲካ ብፍላይ አንጻር ኤርትራ ዝኸዩ ዘሎ ኢና ክንርኢ ግን እስከዚያ ንርአ እያነሳን ያለነው የወደብ በቅርብ ጊዜያት ወዲህ እንኳን እያነሳን ያለነው የወደብ ጥያቄ ጉዳይ አለ ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ የወደብ ባለቤት መሆን አለባት በሚል ነው ታይዙን ዘለዚ ጀነራል ይመስለኒ ያ ኢትዮጵያ ኣብ ደገ ባሕሪ የድሊ ያለው ሕቶ ናይ ወደብ ሕቶ ናይ ኣብ ደገ ባሕሪ ዝበሃል ዘሎ ዝኽፈል ከፊልና ወደብ ንምሓዝ ክንፅዕር ኣለና እዚ ብናሽናል ቲቪ ብኩሉ ደረጃ ዝዛረብዎ ዘሎ ጉዳይ እዩ እቲ ፅቡቅ ጉዳይ ናቱ እቲ ፅቡቅ ጉዳይ ናይ ኢትዮጵያ ፌይለር ናይ ፖሊሲ ናቶም ኣብዚ እዋን እዚ እንታይ መሲልኩም ንኤርትራ ቀደም ኣሜሪካ ትድግፎም ነይራ ወይ እውን ገለ ምስ ካልኦት ሓይልታት ኮይኖም ንኤርትራ ከጥቅዑ ከለዉ ብዝተፈላለየ ምክንያት እዮም ዘጥቅዕዋ ነይሮም ካብ ሓንሳብ ኣብ ዶብ ሰጊራትና ኢሎም ሓንሳብ ውሽጣዊ ጉዳይና ምትእትታው ትገብር ኣላ ገለገለ ብምባል ናይ ዓለም ምድንጋፅ ይረኽቡ ነይሮም ኣብዚ እዋን እዚ ግን ብግልፂ ኣፍ ደገ ባሕሪ ክንወስድ ኢና ብሓይሊ እዮም ዝብሉ ዘለዉ ብዝኾነ ይኹን ዋጋ እዚያ ጥራይ ከይትመስለኩም ሕጂ ስምዕዎ ኣብዚ ካልኣይቲ አለባት በሚል ነው አማራጭ የማግኘት ብቻ አይደለም ወደብ ከሆነ ፖርት ሱዳንም ላሙም ባይዶዋም በርበራም በሙሉ መጠቀም እንችላለን ለሱ ለማድረግም ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን ይቀር ቦታ ላይ መከላከል የምንችልበት ኢንቨስት ማድረግ የምንችልበት ያስፈልገናል የሚል ነው በዚህ ረገድ የሁሉ ሰሜከመራ ወደብ አይኮና እንደለለና ነና ወደብ ተቆይን ፖርት ሱዳን አሎ ላሙሎ ሶማሊያ አሎ ጅቡቲ አሎ ካላ አሎ ወላ በርበራውን አሎ ነና ግን ኣፍ ደገ ባሕሪ ሓይሊ ባሕርና ጌርና ሰራዊትና ንሃንፀሉ ቦታ ኢና እንደለለና ይዝብል ዘሎ ስለዚ እቲ ሕቶ ካብ ናይ ሃገር ድሌታት ወፃኢ ክግበር ተኮይኑ ብሓይሊ ክወስድዎ ከም ዝኽእሉ እዚያ ዘረባ እዚያ ተደመሮ ንኣብነት ሕጂ ብኬንያውያን ኣናሊስት እንታይ ይበሃል ኣሎ ክንርኢና ብክልተ ሰለስተ መንገዲ ክንሪኦ ስለ ዝኾንኩ እየ ስምዕዎም ኣብዚ ብፍላይ ግብፂ ነዚ ጉዳይ እዚ ናበይ ናብ ላዕሊ ደረጃ ወሲዶሞ ዘለዉ ምስ ብሊንከን ተራኺቦም ነይሮም ሕጂ ድማ ናይ ቀርኒ ኣፍሪካ ናይ ኣፍሪካ ኣሲስተንት ናይ ብሊንከን ንግብፂ ኣትያላ ከምኡ ድማ ምስ ኤርትራ ክግበር ይኽእል እዩ ዝብልዎ ዘለውካ ፅነ ኢለ ከሪአኩም እየ ፈርስት ኦፍ ኦል ነዚያ ሪፖርት እዚኣ ስምዕዋ ኬንያውያን ብኸመይ ከም ዝትንትንዎ ዘለዎ እዚ ጉዳይ እዚ ላይክ ምግባር ኣይትረስዑ ፕሊዝ ላይክ ግበሩ ምናልባት ለንቀነ ከምኡ ገብረልኩም ኣይቀንኹምን ግን ኣብ መንጎ ኢንተርቫል ሙዚቃ ምግባር ፅብቕቲ እያ ኣይዶን ኖ እዚያ ደርፊ እዚኣ እንታይ ፅልዋ ኣለዋ ስምዕዋ እንታይ ወይትያ ናይ ምንታይ ደርፊ እዩ ማለት ናይ ንመን እያ ትደርፍዳላ ኣይፈልጥን እየ እቲ ድምፂ ግን ባሓር ዝኾነ ድምፂ ዘለዋ እያ ስለዚ ትራንዚሽን ንምግባር ክጠቕመኒ ኢለ ከም ምስትምቓርኩም ናው ሌትስ ጎ ቱ ታፍ ቶፒክ ስለ ዘለና ድማ ንስማዕ The Egyptians more or less see the jihad as an existential threat because they say it affects their agriculture.
and then prompting the military deal. Is it in a way also taking advantage of the nature of Somalia itself, given institutions that still are not as functional as they ought to be because of the civil war, and a military power here, which is the second biggest beneficiary after Israel from the United States, largely appearing to be funding or taking part of a conflict and in a region that is largely unstable because of other actors that have been destabilizing it? I just perhaps to correct something. تحتناتو بتعمي سفهن أقداسن حتى يو مجمريا أنتاي زبل زلو جبسي نيتشوبيا صلايتا ويون مودادرتا زي السمامع كم دما existential حتو نايهلاوي زلوا حتويا زدما جبس دما كنفلطو زلنا يبلالو حادة سوماليا زلاتو كنتات كم حاجة كم حجر بحيال كنتات كم زيلا نزها وقف سكت كم تخليها قاريت دما دحر إسرائيل زعبي وتهدراوي حجز كاب أمريكا تقبل هجرينا نزارب زلنا يبلالو دحر إسرائيل أب أفريقيا ويون أب عالم درجة زل على حجز تركب جبسيا لأمريكا قداميتي مشاركة أب أفريقيا دما إذا هجر زيا مس بلينكن بصراحة بلو كونتكست كبكمية كاب زيرو تبقيسنا نزارب كم زي لنا ناخد فلتو ኮንቴክስት ማለት ባክግራውንድ አሜሪካ ውጭ ጉዳይ ሚኒስትር አንቶኒ ብሊንከን ከግብፁ አቻቸው ባድር አብደላቲ ጋር በአካል ባደረጉት ውይይት በኢትዮጵያ የህዳሴ ግድብ ውሃ ሞላልና አስተዳደር ዙሪያ አስገዳጅ የሶስትዮሽ ስምምነት ላይ መድረስ እንደሚያስፈልግ አጽንኦት ሰጥተው ተናግረዋል። ብሊንከን የውሃ ጉዳይ ለግብፅ የህልውና ጉዳይ እንደሆነም በውይይቱ ላይ አንስተዋል። በግድቡ ውሃ ሞላልና አስተዳደር ዙሪያ ስምምነት ላይ በመድረስና በታችኛው ተፋሰስ ሀገሮች ጉዳት ባለማድረስ አስፈላጊነት ላይ ከአብደላቲ ጋር እንደተው بلينكن أب جبت أنا حلو بجزعبة قداي ناي نيل كم دما ناي ماي نيل كساكن داي نهلا وجبسي أقدر سنة كم زلوا أبت قدايتي تزراري بوملو كم زخونة جليس نيرو ستراي جنا يكون لك أن السمس كده immediately مختلنا تونا أفريقيا دم حلافيت ناي State Department مولي فيت بحال كتا مس مينستر قدات وصاي ناي جبسي ترحب كم زلا خاندر لنا مسا غمنا له ماي كامر ناي قرنا أفريقيا حلافي نساد ما ناي أفريقيا ناي State Department Assistant Secretariat بحالزيا قداي ناي جبسي مس أمريكا زلو أمريكا مسمن وجينا خمزلا بز قداي زي نتصورنا خوني زي ما تزلو هجي تملي سنة كومنتر كبكم يدهرينا يرتراكر يكم I just perhaps to correct something. Second largest beneficiary, you mean military aid? Military aid, from and I think of course listeners might not really have the background, but this goes back to Camp David in 1978, accords that guaranteed certain military assistance, to both countries, even though they want the kind of the general assistance to Israel is probably 20 times more than what was to Egypt. Now I think that the number of things that we should not really conflict. You have one. The general state of dysfunction in the Horn that allows not just Egypt or Cairo, but virtually everybody to actually try to stake a claim, and intervene and have a free reign in parts of the Horn of Africa, in part because of the challenges we're facing in terms of security, in terms of economics, in terms of just being able to actually have a cohesive, governance, structure. Second, it has to do with the Great Renaissance, dam. The Nile is really critical to Egypt's survival. That goes without question. There is no Egypt without the Nile, but there is Nile without Egypt. It's a very important حدا جبتي بتناي كاب ديفيد بهالديل دحر إسرائيل زعبي حجز وتهدراوي خون سبلاو وانتركبها ولا إسرائيل زعبي حجز تركب تخونتيلو ካልእ ናይ ሶማልያ ጉዳይ ኣብ ርጉእን ሓያልን ኩነታት የላ ስለዚ ናይ ኢትዮጵያ ድማ ሕዱር ፅልእ ስለ ዘለዎም ታሪኻዊ ፅልእ ሶማልያ ኣብዚ ሕጂ ወዲቓቶ ዘላ ካብ ሰብዓታ ጀሚሩ ብኡ በቲ ናይ ኢትዮጵያ ምስ ኩባ ምስ ሕብረት ሶቪየት ምስ የመን ተሸራሪኾም ዝሃረምዎም ብኡ ዘጋጠመ ውድቀት ምዃኑ ይፈልጡ እዮም ስለዚ ኢትዮጵያ ትበሃል ንዓታቶም ሓንቲ ካብቲ ምንጪ ናይቲ ዘይምርግጋእ ናይ ሶማልያ ምዃና وتشحن ملستر مشاطير زغبرو نزا الشباب بمفتار متتتاو غيرو اشحاص سراويت نا ኢትዮጵያ ውሽጢ ተሃገር ኮፊሉ ዘሎ ድማ ሓደ አካል ናቱ ምዃንዮም ዝፈልጡ ብኩሉ መዳይ ክሪዎ ከለው ኢትዮጵያ ሓንቲ ፀላኢቶም እያ ስለዚ ንኢትዮጵያ ክስዕሩሉ ዝኽእሉ ኩሉ ነገር ንክገብሩ ድልዋት እዮም ግብፂ ድማ ምስቲ ዘለዋ ናይ ኒል ተፅዕኖ ናይ ኒል ጉዳይ ግድን ክፍታሕ ኣለዎ ብዝኾነ ይኹን መንገዲ ኒል መዕለቢ ክንገብረሉ ለና ዝብል መረዳእታ ዘለዎም ነዚ ሃጓፍሲ ክትጥቀመሉ እያ ግብፂ ግን ብኩሉ መንገዲ ያ ክትጥቀመሉ ትፍትን ደላ
Now let's go back to after story كريكم صنعكم كلتا ثلاثه ነገራት كريكم أبز جبر زلو استراتيجي خنرينا ሶማሊያ ዝገብርዎ ዘሎ ስትራቴጂ ዝገብርዎ ዘሎ ናይ ክልቲኡ ወገን ክንሪና ንሽተይ መንስ ማዮ See, now there's a difference. Now, one thing that sometimes I think we shy away from, and Egypt is a country that is friendly to Kenya, as well as Ethiopia, and is an important player on the continent, is that have a stake in the Nile, that the 1929 and 1959 treaties really did not factor in. So, ኣብ መንጎ እዚኦም ክልቲኦም ሃገራት ዘለዉ ብዓይኒ ኬንያ ሕጂ ናይ ክልቲኦም መሻርክትያ ብኸመይ ኣምፅልኩም ኬንያ ምስ ግብፂ ጥቡቕ ዝኾነ ዝምድና ኣለዋ ካልኣይ ድማ አንከር ስቴት ናይ ቀርኒ ኣፍሪካ ክትኮን ከላ ኣብ ሰሜን ድማ ግብፂ እያ ዘላ ስለዚ ክልቲአን ናይ ኣሜሪካ መደበር እየን ክንብለን ንኽእል ኢና ተን ዝዓበያ መደበራት እየን ኣብዚ እዋን እዚ ምስ ቻይና ጋራንቲ ክሕገዝ ከም ዝኽእል ወይ ቻይና ክትሕግዞ ይትኽእል እያ ምክንያቱ ልኡላውነት ናይ ካልእ ይጥሕስ ስለ ዘሎ እንታይ ስለ ዝበለ ልኡላውነት ጥሒሱ ክልተ ሰለስተ ክንሰሚና ሓንቲ ኣስሚዕኩም ፀኒሐ ንቐፅል እስከ እንታይ ይብሉ ኣለዉ የጋራ ኃላፊነት ይሆናል መቼ እናርገው ትክክለኛው መቼ ጊዜ ነበር ከተባለ የምኒልክ ጊዜ ነው በምኒልክ ጊዜ ልናሳካው አልቻለም ከአድዋ በላይ መሻገር የአድዋን ድልም ያስበላ ስለነበረ አንዳንድ ሰዎች እንደሱ ስለሚወቅሱ ነው ታሪኩ ግን የሚነግረን እሱ ነው የአድዋ ድልን ያሳኩ ምኒልክ በዛው እግራቸው መረብን መሻገር ሞክረው ቢሆን ኖሮ የአድዋን ድልም ያስበሉ ነበረ አሁን ያላት ኢትዮጵያንም በዚህ መልክ ላናገኛት የምንችልበት እድል ይኖር ነበር እንታይ ዝብል ዘሎ እጂ ወሬ ጆክ እዚ ሚኒስትር ጉዳያት ወፃኢ ወይ ናይ ሴኩሪቲ ሓላፊ ናይ ኢትዮጵያ እዩ ቶፕ ዲፕሎማት ናቶም ዝበሃል እዩ እቲ ካርታ ናይ ኤርትራ መዓዝ ኮይኑ ዓድዋ ድል ዝብልዎ ዘሎ እቲ ኩናት ናይ ዓድዋ 1896 ገለ ዝነበረ ድሕሪ ኩናት ናይ ዓድዋ ብምስዓሮም ምኒልክ ኣብኡ ምስ ተሓጎስ እቲ ዝለዓለ ድፋዕ ናይ ዓድዋ ምስዓረ ኪኖ መረብ ዘሎ ድሌትኩም ግበርዎ ዶብና መረብ እዩ ብምባል ዶብ ኣብ መረብ እዩ ገይሩ እታ ኢትዮጵያ ትበሃል ሃገር ዶባ ዝረኸበት ኣብኡ እዩ ነይሩ እዛ ሕጂ ንሱ ዝፍክረላ ዘሎ ሃገር ታ ዶብ ናታ ሽዑ ስለ ዝተገበረት እዮም ግብፂ ምኒልክ ብደገፍ ናይ ዓዲ እንግሊዝን ናይ ፈረንሳይን ናይ ካልኦት ሃገራትን ነታ ኢትዮጵያ ትበሃል ክዕቅባ ኪኢሉ እምበር ግብፂ ጥልያን ከም ብሓድሽ ኦርጋናይዝ ኮይኑ እኮ ወሪርዋ ነይሩ እዩ ነታ ሃገር ሒዝዋ እኮ ነይሩ እዩ ግን ምትህልላኽ ኣብ መንጎ ፈረንሳይን ጥልያንን ዓዲ እንግሊዝን ብዝነበረ መንገዲ ንዑ ኣብ ሱዳን ስለ ዝነበሩ ይህድሞ እሞ ንዓዲ እንግሊዝ 5 ዓመት ከፍ ኢሉ እቲ ሃይለ ስላሴ ማለት እዩ ድሓር ደጋጊፎም መሊሶም ኣምፂኦም ንጉስ ገይሮሞ ማለት እዩ ኩሉ እዚ ድማ ፕላን ኣለዎ ቲንክ ጀነራል ስብሓት ፍሬም ሰፊሕ ይገልፀ ኣብ ካልእ ቪድዮ ካልእ ግዜ ክነምፆ ኢና እንታይ ዝብል ዘሎ ምኒልክ ሽዑሲ መረብ ሰጊሩ ክዕወት ነይርዎ እሞ ባሕሪ ከማልሰልና ነይርዎ ባሕሪ ስለ ዘይገድሶ ኣብቲ ግዜ ባሕሪ ስለ ዘይገድሶ ዝነበረ ኣይተቃለሰሉን ኤርትራ ድማ ካብ 1800 ልክዕ ምስ ኢትዮጵያ ብሓደን ሃገር ኮይነን ኢትዮጵያ ዝበሃል ሃገር እውን ሽዑ ይቆይሙ ኤርትራ ዝበሃል ሃገር ድማ ኣብ 1800 تسعان إيرترا إلهم تلاهم سرقوا كم كانوا هجرات مبزحتن هجرات أفريقيا الزعج زلون ملك عندوبن مس مجزعة زمتسيو إيرترا دم قد مخلهم نصر ضب زحان تصت هجرة معناته تليان أبي نيرو أبي إيرترا نيرو السودان من نيرو كارتا نارانا كي من تكردانا السودان بملو إنجليزية تجوزنيرا جبتي مني جوزنيرو فرنسا تجوزنيرا سومالي لاند خمن نيرو تليان نيرا بخا تي سوماليا زبال زلو دما انجليزي نيرو سلازي تي اثيوبيا زبال زلو كارتن كينيا اثيوبيا نيرو انجليز نيرو سلازي اتدوب نا ايرترا بنصور استحانتزه وددر ناي سوبر باور سلازي نبريو اب سودان اد انجليز تلو تكارتا ايرتران سودان زبال زلو طليانن انجليزن زداو بلوز نبر دوب مالتي زي نصور ነገር አለ ወዚ ኢትዮጵያ ዝባሃል ሀገር ድማ ከሃጅሞ ጥልያን ክንደይ ግዜ ፈቲኑ ግን ኣብ መወዳታ እዚያ ካርታ ኻይሎም ሓንቲሶም ሂቦሞ ስለዚ ናይ ኤርትራ ካርታ ዘባኣስ ክህልዋ ይግባኣኒ ነይሩ ሳቶም ግን አንደርት ስለዝኾኑ ኣብዚ ብሎ ዘሎ ስምዖም ሕጂ whether it's going to be Ethiopia or not time will tell in the coming few weeks so the point is Somaliland is gone from my point of view it will never to re-emerge with Somalia Puntland also had shifted its strategy they are now so disappointed with the behavior and decisions of the Somali federal government by inviting Egypt. They totally opposed that Puntland. They are now considering their independence call. Ezi Professor Ethiopiawi zbahal Professor abnai መንግስቱ ኢትዮጵያ ስቴት ቲቪ ናይ ሃገራዊ ቴሌቪዥን መጪ ዝዛረብ ዘሎ እንታይ ዝብል ዘሎ ምፍርራስ ናይ ሶማልያ ይዛረብ ዘሎ
እንታይ ዝብል ዘሎ ሶማሊላንድ ድሮ ዝተወደአ ዲል ሶማሊላንድ ኢትዮጵያ ሓንቲ እንድሕሪ ከም ናፅነታ ንሶማሊላንድ ተቀቢላታ እንግሊዝ ኣሜሪካ ዴንማርክ ካልኦት ሃገራት ተዳልየን እየን ዘለዋ ሪኮግናይዝ ክገብርዋ ስለዚ ሶማሊላንድ ከይዳ እያ ትሕቶ ናብ ፑንትላንድ ገለ ካብቶም ካልኦት ፌደራል ስቴትስ ናይ ሶማልያ እዩ ፑንትላንድ ዝበሃል ዘሎ ድማ ሶማልያ ፌደራላዊ መንግስቲ ናይ ሶማልያ ምስ ግብፂ ዝገብሮ ዘሎ ዲል ስለ ዘቆጥዖም ንሳቶም እውን ናብ ኢትዮጵያ ገጾም ክኣትዉ ይደልዩ ኣለዉ ድሕሪኹም ከይህሉ ኣብ ትዊተር ፖስት ገይረ ኣለዃነ ናብ ኤርትራ ክኣትዉ እንታይ ከም ዝብልካ ስምዑ ሕጂ Just like Somaliland, as you recall, Mr. Tafarra at the time 20 plus years ago, they even aspired to join Ethiopia and even expressed interest in a confederal way to join Ethiopia under the Meles Zenawi regime at the time. So now anything goes. Then you have asked me the next 5-10 years. We might see more and more states being born, like in the galaxy, new stars being born. So Somaliland is already there. Puntland might separate. We don't know whether Hirshabelle would separate, and eventually they separate and they need alliances and partnership. Anything goes. Somaliland and Puntland can't even join Ethiopia. And nothing can stop that. So I think it's pretty much fluid. Expect pretty much such kind of scenarios. The same thing for Eritrea. You know, now the Eritrea has taken a position. If there is some kind of a conflict, you'll never know how that conflict would end. Because, you know, there are regrets, there are this, there are that. We'll never know whether the Eritrea that we know today will continue as it is, especially south of Massawa. So anything goes. ናይ ብሓቂ ዝሕዝን ፕሮፌሰር እዩ እንታይ ዝብል ዘሎ ሶማልያ ተፈራሪሳ ገለ ክፋልናታ ምስ ኢትዮጵያ ፌደራል ክኸውን ይኽእል እዩ ንፈልጦ የብልና ወይ እውን ሃገራት ኮይነን ክወፃ ይኽእላ እየን እዛ ሕጂ ንሪኣ ዘለና ኤርትራ ከም ሃገር እውን ብዙሕ ሰብ ኣብኡ ዘይተሓጉሰብቲ ሃገር ከም ዘሎን ውግን ተተላዒሉ እንታይ ከም ዝኸውን ኣይንፈልጥን ኢና ስለዚ ገለ ክፋልናታ ድዩ እቲ ሃገር ብምልኣ ናብ ኢትዮጵያ ክትቕለል ትኽእል ትኸውን ንፈልጦ የብልና እናበለ ይዛረብ ዘሎ ኣብ ቴሌቭዥን ናይቲ ሃገር እዩ ኦፍኮርስ እንታይ ዘገርም ኣለዎ ፕራይም ሚኒስተር ናቱ ዓዊሉ ከም ዝተዛረበሉ ዝፍለጥ ዘረባ ዶ ኣይኮነን ኣነ እንታይ ኢለ ፖስት ገይረሉ ኣብ ኤክስ ናተይ ፖስት ገይረ ብዙሓት ሰባት ከማን ላይክ ገይሮም ሸር ገይሮም ኣለው ጠሪፍኩም ዘለኹም ሸር ግበርዋ እታ ካርታ በዓልና እታ ካርታ ናይ ኢትዮጵያ እያ ብድሕሪ ትሪእዋ ዘለኹም ኣብ ናይ ጥርሙዝ ገዛ ወይ ኣብ ናይ ቬትሮ ገዛ ዝቕመጥሲ እምኒ ክድርቢ የብሉ ናብ ጎረቤቱ ስለምንታይ ልቦና እዚ ገዛኻ ቬትሮ ብቬትሮ ተኮይኑ እምኒ ትድርቢ ተለኻ ጎረባብትኻ ድማ ብመንደቕ ዝተሰርሐ ገዛ እንተለዎ እምኒ እንተደርብዮም ልካ እንታይ ክኸውን ቬትሮኻ ሽዋሕ ክብል እዩ ብዛዕባ ምፍርራስ ናይ ሶማልያ ይዛረብ ዘሎ ንበዓሉ እቲ ሃገሩ ድማ ክቆዓፀር ዘይከኣለ ዘሎ እዩ ክልል ሶማል ናይ ነዊሕ ቃልሲ ኣለዎ እቲ ኦጋዴን ቃልሲ ዝበሃል ነቲ ሶማል ናፃ ክገብራ ዝደሊ ሓይሊ ኣሎ ኦሮሞ ለንቀነ ደርፊ ሸር ገብርዋ ኣለው ኦሮሞቲ ፊንፊነ ዝበሃል ነቲ ኣዲስ ኣበባ ፊንፊነ እዮም ዝብልዎ ናትና ምዃኑ ዝገልፅ ካለ ኩሉ ሰብ ካብኡ ክእለ ከም ዘለዎ ኣምሓራ ነብሱ ዝኻለ ቃልሲ ነብሱ ዝኻለ ሰውራ ዘለዎ መዓልታዊ ድማ ንሰራዊት ናይ ኣቢ ዝጨፋጭፍ ዘሎ ሓይሊ እዩ ትግራይ ትማሊ ትግራይ ሃገር እያ ንሕና ሃገርና ምስ ኢትዮጵያ ብፍጹም ክንከውን ኣይንኽእል ኢና ኢሎም ዝፍክሩ ነይሮም ሕጂ ግን መልሓሶም ክቕይሩ ፀገም ስለ ዘይብሎም ቀይሮም ገሊኦም ናይ ኢትዮጵያ ይነብሎ ገሊኦም ድማ ስቲል ኣብ መንጎ ጠልጠል ኢሎም ኣለዉ ትግራይ ግን ኣብ ንሓትሕዱ እውን ኣይተቃልወን ኣሎ እቲ ካልእ ዞባታት ድማ ከምኡ ዓፋር ገለመለ ኣብ መንጎ ዓፋርን ሶማሊ ውግእ ኣሎ ኦሮማ ምስ ሶማልያ ዓፋር ምስ ትግራይ ምስ ኣምሓራ ምስ ኦሮሞ ኩሉ እዚ ፀገም ዘለዎ ሃገር ንካልኦት ሃገራት ንክፈራርሳ ልዕሊ ኩሉ ድማ ኤርትራ ተፈራሪሳ ናብ ኢትዮጵያ ክትሕወስ እያ ኢሉ ክዛረብ ከሎ ክሳዕ ክንደይ ፕሮቮኬሽን ከም ዝገብር ዘሎ መን ይዕዘበሎ እዚ ኩሎም ሃገራት ይዕዘብዎ ኣለዉ ብዙሓት ግብፃውያን ሸር ገይሮም ኣለዎ እዛ ቪድዮ እዚኣ ንባዕሉ ኣብ ከመይ ዘላ ሃገር ዘመሓድር ዘሎ ብዛዕባ ካልኦት ሃገራት ኣብ ቀርኒ ኣፍሪካ ናይ ሶማልያ ምፍራስ ይዛረብ ኣሎ ናይ ኤርትራ ይዛረብ ኣሎ ናይ ሱዳን እውን ተበታቲኑ ዳርፎር ንበይኒ ሃገር ክኾን ኣሎ ናበለ እውን ይዛረብ ኣብቲ ኢንተርቪው ነዊሕ እዩ ስለዚ እዚ ሰብ እዚ ኣማኻሪ ናይ ኣባ ኣሕመድ እዩ ከዓ ዝበሃል ወይ እውን ካብቶም ኤሊት ናይ ኢትዮጵያ ዝበሃሉ እዮም ካብቶም ፓን ኣፍሪካኒስትስ ኢሉ በዓለ ኣቢ ዘቆሞም ካብኣቶም እዩ እዚኣቶም ከም ዝዛረቡ እንተኮይኖም እቲ ጉዳይ ብኣፍሪቃ ደረጃ ክሳዕ ክንደይ ሓደገኛ እናኾነ ይመፅእ ከም ዘሎ እቲ ናቶም ፖለቲካዊ ኣካይዳ ናቶም እዚ ከዓ ኣብዚኣ ፕሮፌሰር ሓሰን ፅቡቅቲ ቪድዮ ገይሮም ነይሮም ኣብዚኣ እስከስምዕዎ እስኪ የፌዴራል መንግስቱ የከባድ መሳሪያ የታንኮች የጦር አውሮፕላኖች እና የድሮኖች ባለቤት ሆኖ ሲያበቃ ምንም እንኳን ለሀገር ውስጥ ብጥብጥ እነዚህ መሳሪያዎች መጠቀም ይገባው ነበረ ቢሆንም ፋኖን ጨርሶ ለማጥፋት ይህ ሁሉ የመሳሪያ አይነት እየተጠቀመና መደበኛ ሰራዊት እያሰማራ ቢዋጋም ፋኖን ማሸነፍ ያልቻለበት ዋና ምክንያት ምንድን ነው ይላሉ?
በጣም ጥሩ زحتوسي دحرزيا فيديو كاسمعكم سمعوا بزيد ጠንካራ አደረጃጀት ለድል ስለሚያበቃው ይህም ታስቦበት የተሰራበትና ከፍተኛ ውጤት የተገኘበት ነው። ስትራቴጂክ ሁናቴ ሀገራችን ላይ ከሚኖረው ተጽዕኖ ከዓለም አቀፍ የኃይል አሰላለፍና ከዘመኑ የውጊያ አውድ አኳያ ኢትዮጵያ አየር ኃይሏን፣ ባህር ኃይሏን፣ ምድር ጦሯንና የሳይበር ፎርሷንና ሌሎችም አቅሞቿን ባልተቆረጠ ሰንታይም ዝብል ዘሎ ኢትዮጵያ ኃይል አየር አለና ሰኾይ ዝኾና ነፈርቲ ኩናት ድሮናት ካብ ትርኩ ገዚና ካብ ካልእ ገዚና ካብ ቻይናውን ገዚና እናበሉ ብዙ እዮም ዝፍክሩ ብዙ ኩሉ ኣፅዋር ከለዎም ምዱብ ሰራዊት ከለዎም ታንክታት ከለዎም ሜካናይዝ ሰራዊት ከለዎም ፋኖ መዓልታዊ ይስዕሮም ኣሎ እንታይ እቲ ምክንያት ዝብል ኣርእስቲ ፕሮፌሰር ሓሰን ክዛረበላ ካሎ ብቀለል ዝበለ መሊስዋ ብስምዕዎ ጥሩ የፖለቲካ አናሊሲስቶች አንድ አነጋገር አላቸው። በጣም የተኛ ህዝብ በተለይ ገበሬውን የሆነ ህዝብ ከእንቅልፉ መቀስቀስ ከፈለግ ውጋው ይላል። የተኛን ህዝብ የሚያጉረመርምን ህዝብ ጦርነት ከፈቱበትና ህዝባዊ መሰረት አድርጎ ህዝቡ እንዳለ አመጽ ውስጥ ገባ። ህዝባዊ አመጽን በድሮን በታንክ በምን ልታሸንፍ አትችልም። እሱም ብቻ ሳይሆን እንደዚህ አይነት ፖሊሲ ስትጠቀም ወዳጄ ናቸው የምትላቸው ከዛ ክፍል ህዝብ ወይንም ከዛ አብራክ የተወለዱ የአማራ ብልጽግናንንም መሬት ላይ ጣልካቸው። እንታይ ዝብል ዘሎ ኣብ ፖለቲካ ዘራርባ እንታይ ኣሎ ደቂሱ ዘሎ ህዝቢ ብሰላም ዝነብር ዘሎ ህዝቢ ኣብ ካል መነባብሩ ዘሎ ህዝቢ ብፍላይካ ከም ሓረሳይ እንተጌርካዮ ደቂሱ ዘሎ ሓረሳይ ኣንጻርካ ከተተንስኦ እንተኮይንካ እንታይ ክትገብሮ ትወግኦ ደቂሱ ዘሎ ሰብ ውግኣዮ ብካራ ጌርካ ዲኻ ብመርፊ ጌርካ ዲኻ ብገለ ውግኣዮ ብር ኢሉ ክትንስዩ ክባልዓካ ድማ ክፍትን እዩ ኤግዛክትሊ ንህዝቢ መሓረ ድማ ከምኡ እዮም ገይሮሞ ኣብ ጎኑ ንዝነበረ ስለ ዝወግዎ ተንስዩ ሎሚ ድሮን ተጠቀም ታንክ ተጠቀም ነፈርቲ ኩናት ተጠቀም ሚሳይላት ተጠቀም ንህዝቢ ክስዕር ኣይትኽእልኒ ኢኻ ፋኖ ድማ ህዝቢ ዝዕጥቆ ዘሎ ህዝቢ ዝምግቦ ዘሎ ካብ ህዝቢ ዝብገስ ኣብ ዝረኸበ ድማ ከጥቃዓካ እዩ ዳትስ ዋይ ናይ ህዝቢ ሓይሊ ናይ ህዝቢ ቃልሲ ክትስዕሮ ኣይትኽእልኒ ኢኻ ኣብ መንጎ ህዝቢ ድማ ስለ ዝቕመጥ ዘሎ እዚ ድማ ዝኸበደ ዝገብረና በለ ፅቡቅ መልሲ ይብዎ እንታይ ማለት እዩ እዚ ሓንቲ ሕጂ ኣገዳሲት ሓበሬታ ክበኩም እየ እዚኣ ንሪኣ ዝፀናሕና ርክብ ናይ ሞሊፊ ከምኡ ድማ ማይክ ሃመር ምስ ናይ ግብፂ ደድሕርቲ ብሊንከን ዝገበሮ ርክብ ክንርኢ ከለና ብዛ ኣርቲክል እዚኣ ተሓሒዝና ክንሪኣ ኢና። እዚ ኣርቲክል ብዙሕ ግዜ ሰብ ክዛረበላ ዝቐነየት እያ። ግብፂ ምስ ኤርትራ ሪፖርትድሊ ኤክስፕሎሪንግ ፖቴንሻል ሚሊተሪ ዲል ኤርትራን ግብፅን ወተሃደራዊ ዲል ክገብሩ ከም ዝኽእሉ ይዝረብ ኣሎ ዝብል ሓበሬታ ወፂኡ ኣሎ ኣብ 234 ካልኦት ኣርቲክል እሱን ወፂኡ ነይሩ እዚ ስለዚ ኤርትራ ምስ ግብፂ ወተሃደራዊ ዲል ክትገብር ከም ትኽእል እንታይ ግን ከሪአኩም ፀኒሐ ቅድሚ እዩ ኣሜሪካ ብተደጋጋሚ ምስ ግብፂ ትራኸብ ከም ዘላን ኣብ ዘለንቀነ ጥራይ 1.3 ቢልዮን ዶላር ከባቢ 250 ሚልዮን ዶላር ድማ ወተሃደራዊ ደገፍ ክትባ ምዃና ነጊራ ኣላ እንታይ ኢና ንርኢ ዘለና ሑቲ ንቀይሕ ባሕሪ ሙሉእ ብሙሉእ ተቆፃፂሮ ወይ ሽግር ፈጢሩ ከም ዘሎ ንርኢ ኣለና ስለዚ ኣብቲ ቀይሕ ባሕሪ ምናልባት ብካርታ ጌርና ክንሪኦ ኣብቲ ቀይሕ ባሕሪ ግብፂ ዝኾነ ይኹን ሓይሊ ክህልዎም ድሕሪ ኮይኑ ወይ እውን ኣበርክቶ ክህልዎም ድሕሪ ኮይኑ ኣሜሪካ ፅልዋ ክህልዎም እንተኮይኑ መናላ ኣብቲ ቀይሕ ባሕሪ ጅቡቲ ኣለዉ እዮም ግን ጅቡቲ ኢዝ ቨሪ ኢንሲግኒፊካንት ንቀይሕ ባሕሪ ድማ ኣብቲ ጅቡቲ ዘላታ ሃገር እውን ፀገም የለን ፊኑ እዩ ዘሎ ፀገም ስለዚ ምስ ኤርትራ ዲል ክገብሩ ከም ዝኽእሉ ግብፂ ይበሃል ኣሎ ግብፂ ናቶም እኹል ምክንያት ኣለዎም ምስ ኤርትራ ወተሃደራዊ ዲል ክገብሩ እሞ ብፍላይ ድማ ኣብ ዓሰብ ከባቢ ወተሃደራዊ መደበር ንክገብሩ ስለምንታይ ነቲ ባብኤል መንደብ ኮንቴይን ንምግባር ንሳቶም ኣብ ስዊስ ካናል ስለ ዘለው ኣብ ባብኤል መንደብ ኮንትሮል ክህልዎም ዝደልዩ ቀንዲ ኣብ ክልተ ጫፋት ናይ ዓለምና ኣብ ጅቡቲ ክንደይ ሓቲቶም እዮም ኣብ ሶማሊላንድ እውን ሓቲቶም ኣይሰለጦምን ስለዚ እታ ዑንኮ ቻንስ ናቶም ኣብ ኤርትራ ክትከውን ከም ትኽእል ስለዚ ምስ ኤርትራ ግብፅን ኤርትራ ድማ ጥቡቅ ዝኾነ ዝምድና ኣለዎም እዚ ሚኒስትሪ ጉዳያት ወፃኢ ምስ ብሊንከን ተራኺቡ ዝነበረ ሕጂ ድማ እታ ናይ ኣፍሪካ ኣሲስተንት ናይ ብሊንከን ትረኽቦ ዘላ ምስ ፕሬዚደንት ኢሳያስ ኣብ ኣስመራ መፂኡ ተራኺቡ ዝነበረ እዩ ስለዚ ናይ ፕሬዚደንት ኤርትራ ምስ ተራኺቦም ክንደይ ግዜ ተዘራሪቦም ድሕሪኡ ንግብፂ ከይዱ እቲ ርክብ ድማ ምስ ኣሜሪካ ይቕፅል ኣሎ ማለት እዩ ስለዚ
ኣሜሪካ ብቐጥታ ምስ ኤርትራ ርክብ ክትገብር ከም ዘይትኽእል ክረዳዳእ ከም ዘይከላፍሉት እዩ ምስ ኢትዮጵያ ዝኸድዎ ዘሎ ናይ ኢትዮጵያ ኣካይዳ ኣይፈተውዎን ኣለዉ ካብ ኢትዮጵያ ድማ ክረኽብዎ ዝኽእሉ ረብሓ ፀቢብ እናኾነ ይመፅእ ኣሎ ስለዚ እቲ እንኮ ረብሓ ናቶም ከውሕሱ እንተኮይኖም ኣብቲ ከባቢ የመን ዘሎ ፅልዋ ናቶም ከውሕሱ እንተኮይኖም ምስ ኤርትራ ቀጥታ ዲል ክገብሩ ስለዘይክእሉ እንተዘይገይሮም ድማ ወይ ራሻ ወይ ቻይና ክትቀድሞም ምዃናውን ስለ ትፈልጡ ንግብፂ ክሕግዝዋ ከም ዝኽእሉ ምክንያቱ ግብፂ ቻይና ግብፂ ክትመፅእ ኣይትፀልን እያ ራሻ ግብፂ ክትመፅእ ኣይትፀልን እያ ኣሜሪካ ድማ እታ ዝቐረበት መሻርክተይ ትብላ እያ በዚ ካልኩሌሽን ክሪኦ ከለኹ ግብፂ ምስ ኤርትራ ዲል ክትገብር ከም ትኽእል ዘተንብህ ኩነት ንርኢ ኣለና ስለዚ እዚ ናብ ሪያሊቲ ክቕየር ዝኽእል ኩነታት ኮይኑ ይስማዓና ምክንያቱ ኢትዮጵያ ስትራቴጂካዊ ኣገዳስነት ናይ ኤርትራ ብግምት ብምእታው ምስቲ ሕጂ ዘሎ ጂኦፖለቲካዊ ምሰሃብ ድማ ዓሰብ ልዑል ኣገዳስነት ዘሎ ብፍላይ እቲ ከባቢ ዱሜራ ዘሎ ናይ ኤርትራ ልዑል ኣገዳስነት እዩ ዘለዎ ኣብዚ እዋን እዚ ኣስዋይ ግብፂ ንኢትዮጵያ ኮንቴይን ክትገብር እምበር ንቀይሕ ባሕሪ እኳ ሓንቲ ክትገብር ኣይትኽእልን እያ ምክንያቱ ንሕቱ ጠጠው ከተብላ ኣይትኽእልን እያ ንቀይሕ ባሕሪ ክሕግዝ እየ ኢላ ግን ነቲ ፀጥታ ናይ ቀይሕ ባሕሪ ንክሕግዝ ኣነ ምስ ኤርትራ ዲል ንክገብር ሓግዙን እንድሕር ኢላቶም ኣሜሪካ ክሕግዝዋ ከም ዝኽእሉ ርግፀኛ እየ سعودية أي تابيانيا سعودية ممكن تدقفها تشاينا قد تدقفها everybody could تدقفهم يخليهم سلازي قبسي نبعلهم استراتيجي كورب حان صار إثيوبيا سلازلهم بوغيرهم دمان إثيوبيا كونتين نخقبرو حقزهم سلازغوني مسيرترا هذا ديل كقبرو كم زخولو قال حبريتا له إذا حبريتا زي دما استفل عليه إثيوبيا عندما زيتي كتسأل لهم دليزلو إذا حبريتا زيو شاركهم كدربيهم دليزلو كن منتاي قبل الإيرترا فخرا يقبرو خمزلو أنا البعد زي سمعكم وطلهم بس معكم كفتني there's a lot of grievance وين حرقان نيرترا بفلو حرقان يوم تزاربوا زلو كم معلتنا دما حرقاناتهم እና ገደኔ ይዝመት ዘሎ ኣብ ስምዖን ኣብነት የእንግዛ ቅሬት መሆኑን መገንጠሉ አይደለም ችግሩ በእያንዳንዱ የኢትዮጵያ ፖለቲካ ውስጥ ይገባል ሸኔን በወለጋ ያስገባቸው ኤርትራ ነች ፋኖን አስታጥቃ በሆመር ያስገባቸው ኤርትራ ነች አሁን የሰላም ስምምነቱን ለማፍረስ ከነደብረጽዮን ጋር የምትሞዳለው ኤርትራ ነች በአልሸባብ በኩል ገብታ ኢትዮጵያ ልትበጠበጥ የምትጥረው ኤርትራ ነች ከዛ ጋር አንድ የታገል እድሜያችንን ከምንፈጅ የላኪውን እጅ ለምን አሰብረው የላኪው እጅ ካልተሰበረ በስተቀር የኢትዮጵያ ፖለቲካ ከተላላኪው ከኤርትራ ተላላኪዎች ነፃ አይወጣም ላኪው እጁ መስበር ነው እጁ መስበር ደግሞ በየስለ አሰብን መውሰድ ነው አደገ ነገራቸው አሰብን ካላስመለስን በስተቀር ኢትዮጵያ አንድም ቀን የሰላም እንቅልፍ አትተኛም ረፍት አይኖራትም አሰብን ለማስመለስ በመናረገው ጥረት የምንከፍለው ዋጋ ይሄ አሁን ባክኔት ከውና ማሚዳ ወደብን ሶማሌላንድ ጋር እንዴት ስለ ወደብ ተፈራረማለ አጠፋለው እያለ ያለው ሻዕቢያ ከሶማሊያ በላይ ሶማሌላ ጅቡቲንም ጭምር ማውገዝና መግለጫ ማውጣት ውስጥ ነው የገባው ታጅጋችሁት እንዲህ ለኢትዮጵያ ይንተላለ ብሎ ስለዚህ ናይ ኤርትራ ጉዳይ ከም ሓደ ዓቢ ኣጀንዳ ናይ ፕሮፓጋንዳ እንዲዮም ዝጥቀሙሉ ዘለው እዚ ድማ ኤርትራ ፍሉይ ንዓታቶም ዝሕርቕ ስለ ዝገበረት ወይ እውን ብስትራቴጂ ንዖም ዝቃወም ስለ ዝገበረት ኣይኮነትን ኣሲምፕል እዚ ኤርትራ ምስ ግብፂ ክትገብሮ ትኽእል ናይ ዲፈንስ ዲል ግብፂ ብሶማልያ መፅያ ሰራዊታ ክትቱን ስትራቴጂካዊ ዕላማታታ ከተሳለጥ ብግብፂ ድሮ ተፈራሪማ ወዲያ ስለ ዘላ ምስ ኤርትራ ዲል እንድሕር ገይራ ኢትዮጵያ ንሓዋሩ ተቐርቂራ ክትነብር ምዃና ይፈልጡ እዮም ምስቲ ውሽጣዊ ሓጓፍ ናቶም ዘሎ ምክንያቱ ናብ ኤርትራ እንተመፅያ ብቐጥታ ነቲ ህወሓት ዝበሃል ከተዕጥቆ ከም ትኽእል ህወሓት ድማ ኣብዚ እዋን እዚ ዳርጋ ኣንፃሪ ኣቢ ተላዒሉ ከም ዘሎ እዩ ዝንገር እቲ ናይ ደብረፅዮን ዝበሃል ማለት እዩ ኢትዮጵያ እቲ ናይ ማይክ ሃመር ይኹን ናይ ኣምባሳደር ናይ ኣሜሪካ ድማ ክዓርቆም ድሌት ከም ዘይብሉ ርኢና ኣሜሪካ ንኢትዮጵያ ንትግራይ ከይዱ ኩሉ ነገራት ገይሩ ግን ክዓርቆም ኣይፈተንን ክዓርቆም ምኻለ ነይሩ ክዓርቆም ግን ኣይፈተንን ስለምንታይ ስትራቴጂ ከም ዝኾነ እዩ ዝነግረካ እዚ እቲ ህወሓት እቲ ናይ በዓል ዶክተር ደብረፅዮን ድወጆክ ክፃወት ከም ዝኽእሉ ጌታቸው ምስ ኣቢ ከም ዘሎ ከምስል እቲ ናይ ዶክተር ደብረፅዮን ግን ምስ መን ከም ዝኸውን ከምስል ኣለዎ እሱ ምስ ናብ ኤርትራ ዕርቂ ክፈጥር ከም ዝኽእል ስለዚ ኣሜሪካ ድወጆኮ ክልቲኡ ከተፃወት ትፍትን ዘላ ትመስል ኣብ መወዳእታ ድማ እቲ ፖሊሲ ናበይ ገፁ ክኸይድ ከም ዝኽእል ነዚ የርየካ ሓደ ኣብዚ ክርዳእና ዘሎ እቲ ኩነታት ቀልጢፍ ዝምዕብል ዘሎ ኩነታት ምዃኑን ብቐሊሉ ድማ ከተንብቦ ቀልጢፍካ ክትርድኦ ትኽእል ኣይኮነን ግን ወይ እውን ብዙሕ ዲቴይልስ ናቱ ብምስጢር ዝተታሕዘ እዩ ኤርትራ ዝኾነ ይኹን መግለፂ ትህብ የላን ስፔኩሌት ጥራይ ዝግበር ዘሎ ብዛዕባ ኤርትራ እዚ ካብ ፅቡቅ እዩ ስትራቴጂ ናይ ሻዕብያ ኣይዛረብን እዩ ኣይነግሮም እዩ ዘሎ ዕድል ኣይሂቦም እዩ ዘሎ ዳትስ ዋይ ኣብ እንተታት ይነብሩ ኣለዉ ናይ ኢትዮጵያውያን ዘጉርዑ ዘለዉ ግን
ፖቴንሻል ኤርትራ ዘለዋ ስለ ዝፈልጡ ናብ ኤርትራ ክንወርር ኢና ዶ ድብሎ ዝነበሩ ኣፍ ደገ ዕፁ ከም ዝኾነ ይርድኦም ስለ ዘሎ እዮም ዝፅለሉ ዘሎ ስለዚ እዚ ከይተገበረ ከሎ ዓሰብ ክንሕዝ ኣለና ገለ ክንገብር ኣለና ዘብሎም ዘሎ ካላርስቲ ይኮነን እና ይሆፕ መንግስቲ ኤርትራ ነዚ ዘለዎ ዕድላት ተጠቂሙ ትክክለኛ ስጉምቲ ክገብር ናይ መብዛሕትኡ መንእሰይ ኤርትራ ናይ መብዛሕትኡ ህዝቢ ኤርትራ ሓገዝ እንታይ ገዲሽና ኢና 10 ግዜ ምዝያቶም ክንጎራፈትን ክንበኣስን ክንዋጋእን ነበር እንታይ ገዲሽ ወይ ህዝቢ ኤርትራ ዋጋ ዝኸፍል ኤርትራ ስትራቴጂካዊ ኣገዳስነት ኣለዋ ልክዕ ከም ጅቡቲ 6 ሃገራት ኮፍ ኣቢላ ንዓታቶም ደመዞም እናቆረፀት ትነብር ዘላ ኤርትራን ካብቲ ሰንትራል መንግስቲ ርሑቕ እዩ ዘሎ አሚን ሉክ አት ዲስ ራይ ወዚ መንግስቲ ናይ ኤርትራ ኣስመራ እዩ ዘሎ ዓሰብ ካብ ኤርትራ እዚ ርሑቕ እዩ ጅቡቲ እቲ መንግስቲ ናይ ኣሜሪካ ኣብ ትሽትሹ እዩ ዘሎ እቲ ወታደራዊ ማዓስከር ናይ ኣሜሪካ ኣብ ትሽትሹ እዩ ዘሎ ናይ ካልኦት እውን ጠጋ ኣቢሎም ካልዎ ክእልዮም ኤርትራ ግን ናብ ዓሰብ በይስ እንድሕሪ ኢባ ካብ ርሒቓ እያ ዘላ ሰንትራል መንግስቲ ናይ ኤርትራ ፅልዋ እውን የብሉ እዚ ማለት ስቁልካ ክትገድፎም ኣለካ ማለት ኣይኮነን ግን ኣብቲ ውሽጣዊ ኩነታትካ ከኣትውልካ ከማንት ኮንቴን ክትገብሮም ትኽእል ኢኻ ካብቲ ዓሰብ ወፃኢ ናብ ካልእ ክኸዱ ከም ዘይክእሉ ክትገብሮም ትኽእል ኢኻ ኣብ ፖለቲካ ናትካ ኢዶም ከም ዘይእትዉ ክትገብሮም ትኽእል ኢኻ ስለዚ ኣይ ሪሊ ሆፕ እቲ መንግስቲ ኤርትራ ነቲ ዘለዎ ዕድላት ተጠቂሙ ኤርትራ ዘይትደፈር ሃገር ክትከውን ብሰራዊታን ብመንእሰያታን ብመንግስታን ሓያል እኳ እንተኾነት ተገዲሽና ኢና ዋጋ ንኸፍል ዘዚ ፀገበ ካብ ኢትዮጵያ ብዛዕባ ኤርትራ ዝፍክር እንተኮይኑ መፍትሒ ክትገብረ ኣለዋ እቲ ሃገር ዝብል እምነት ኣለኒ ናትኩም ሪቶ ናትኩም ሓሳብ ድማ ኣብ ኮሜንት ሰክሽን ግደፉለይ እና ይሆፕ እዚ ዝበሃል ዘሎ ናብ ኩንነት ተቐይሩ ኤርትራ ንሓንሳብን ንሓዋሩን ካብ ናይ እዚኦም ዓንዳር ፖለቲካ ወፅያ ኣብ ናይ ሰላም መድረክ ክትነብር ኔክስት ቶፒክ ናተይ that's a very important one let's go እዚኣ ኔክስት ቶፒክ ናተይ ሰላም ኣብ መላእ ዓለም ዘለኹም ህዝበይ ደገፍተይ ፈተውተይ ምሳኹም ዘለኹ ሓፍትኹም ጓልኩም ስነ ጥበባዊት መረብ እስጢፋኖስ ብልበይ ንብሙሉእ ሰብ ንብሙሉእ ህዝቢ ተቆጢዑ ዘሎ ኣነ ጽቡቕ ስራሕ ሕማቕ ስራሕ ይፍለጥ ኣይፍለጥ ብፍላጥ ይኹን ብዘይፍላጥ መጀመርያ የቕሬታ ክብል ደለ ማለት እዩ ምክንያቱ ካብ የቕሬታ ዝዓቢ ነገር ስለዘየለ ድሕሪ የቕሬታ ከዓ ሓሳበይ ከቕርብ እየ ፓርት ኦፍ ናይቲ ስራሕ ክሳብ ዝኾንኩ ግድን ኣብ ስራሕ ኣለኹ ማለት እዩ ስለዚ መጀመርያ ንብሙሉእኩም የቕሬታ ክትቅበሉኒ ምናልባት ዶንጌ የቕሬታ ይብላ يغرى يخونكي يغرى زبل باميو زي قاقة سبيلن يغرى يخونكي قل نسمع يا لخو كم كل سنب حميمة حجبين زلنا حيلا أخاخيبة يا ريت أبلكم الله كابو قتيلة أبزا صراحة زيئة بخميئاتي فلتوري أي فلتون حسابي كفسي سلازي مجمريا ህዝበይ ፈተውተይ ደገፍተይ ብልበይ ንመጀመርያ ግዜ ክብሪ ህዝቢ ስለዘለኒ ንመጀመርያ ግዜ ወፂ ቪድዮ ሰራሃለሁ ብዙሕ ነገር ተባሂለ ወፂ ይፈልጥኒ ምክንያቱ ንዓይ ዝውክል ነገር ኣይኮነን ንህዝቢ ዝውክል ኣይኮነን ሓደ መዓልቲ ከም ኖርማል ነገር ገይረ ክዛረበሉ ክምልሰሉ እዚ ግን ብውዕዩ ክትምልሶ ዘለካ ነገር ስለዝኾነ ንህዝበይ የቕሬታ ክብሎ ኢለፈቲና ክልተ ሰለስተ ግን ሓይል ሲኢነ حجيجن حنزلن حيل أخاخيبة كلاتكم زدولكم لي أجوخي كم تلكوت يزبالكمني يغني لي بملؤكم دقفتي فتوتي بتتقابلوا لي هزبي أنا مرة من خخون بس أنت هزبي إيه أبدي درجة زلهم كبرتاتنا هزبي بعلتاتنا هزبي تاريخنا هزبي اندافلتكو زعبو خسنة بواويتي نعوخ حلو ما أعرف ندي واقعي يخفل أنا يفلت أمالتي هزبي نخيتن كيف سحلفو بحتاونت أنا فلطة أبزخونا بوساطات نايجيغا نقراس اللي خيقبر هزبي كبرنا هزبي زحلفو هيوات أنا كماين سنة باباويني مسفلطو إيبا كم زيجيروم إيبا قلا أي نبال نحنا كفلتنا هزبنا بزوح سرح صريحي أنا أبسنة بكاسي بيفلتني اتناتي مخسبي قن فقر هزبيو من فقري بجنزة بجازو أي كألني بخومس اللي زفلت إيه نتكبرنا هزبك حلو وزفتن كم سبك قاقي خلي حنت معت خلطة معتي هزبيك أجاني حكا تأرقن مالتي زخون يسنة باباوي إذا سرح انت دعمت إنا دما
أنا زتوهبني سكريبت أنبيبيو كل أنبيبيو سكريبت كم بكو سرح سريح يفلتني زخونة يكون سكريبت كم مجمع كسر مود داتا يزنبو أنا تو حساب كبالني نايبين يسرح سلازي يكون تسرح ناي كلها نسرح كسب زخونة أبكم زخنت له إلى حساب تعمل كهب سلازي دلي سكريبت أنبيبيو يقبل أيدل خون كلمرسو حججن إذا سرح أمنا مود داتا ترين جيرو مسودو أنا عمت أتني إتاناتي بارتها واحد يا ولا واحد تتغنقن أفتي هو تعلقه كم زبلكم زلقه جن أبتي زنبكو سكريبت كم زعينت نجارات يبلون قدامي تتقاوموا مقبركو أنا التفيلم بملء ترى أريكما أنا أبحنت جازا أبكلت معتي أسئلة وديتها مليسا مهنياتو حتى صار بارتي عزلات النفتافين بزح جزء نوح سرح يدسرح نوح زخي تقاطعتالي نوح بارت بدل النبوتا يدحب أبدا سرح زي أجن حد صارت تعمل اختاس اللي فتخوا أو نو زي أخسر حل إن مهنياتو تعمل اختي أزياء بالاستيحان تقول على الستيتي سبقايا بزح نجارك جبر أبرأسي أمس فتنا نخت مال صوب تسعره سراحي ولا دحيزة تتصبيه ونسو مسكال بزح نجارك زجبر بتعمل فتيا حجي كسر حلني لي سريحية أب سكريبت جن ولا نسا بارتناتي تكون تسرح عن بيبيعي كم زبزرو له أيقونة أب كل ما أملاخ كان عين تسرح ينيرو بجم نيشتي دما نفش نت دايركتور كنا سمعه أروز جبر هو تنايدو قوز المحاضر أولد زولده أودات زولده بيعاني أكم عينة حصور صراحة مخا أنا يترف كم عينة زي صوم حجر من الوزلو ملو قهري قال كنا الله صاب حجي ግን እዚ ፊልም እዚ ኣብዚ زي نحنا زي ኣብ ኢድና ዝበፅሐ ስክሪፕት ዘይነበረ ፈፂሙ ዘይተረኣየ ነገር እዩ ተሰሪሑ ዘሎ የለና ተዛንታ ንሕና ተዋሃበና ስክሪፕት እዚ እዩ ንሶም ሰሪሖሞ ዘለዉ ከዓ እዚ ንስኩም ትሪእዎ ዘለኹም ሕጂ ፈፂሙ ኣነዋርን በዕልጉን ዝኾነ ስራሕ ከዓ ተሰሪሑ ኣሎ ስለዚ ኣነ ኣብዚ ፊልም እዚ ናይ ኡሱር ኮይነ ክዋስኣ ከለኹ ነቲ ሙሉእ ስክሪፕት እንቢበዮ ምክንያቱ ብደረጃ ዋላ ብቕዓት ሃሉ ኣያሃሉ بحتر زبالة نتم فيديوهات بينن كلتين بحدا كوردن كفتني سبكا نناتو حبريتا خوسد اليوم بلوصات ارتيستس نايرترا ويون تواساتي فيلم اكترات نايرترا بتنقل كم ابشر حنقر حنا يتون كالوت قداي كم زخونين نرزلنا إذا دما أتي sophisticated أكايدا نايزي فلايزي قبر سلوما وحيلي أب مزبعربا وعالم زخودة زلو حنساب نتون بيتا كريستيانات أبزيد اللي هو بقال من قدي كيتردون كاتو وزخولو نسبورتنياتات نخالد استفنا لي من قدي حواويس كانت قداي كم زعاتو تقبرو زلغا نهز عنات كم يقرق حواويس كم زعاتو تقبرو I think كفال لايتي أجندا نريو زلنايو سلازي زبير ترى كم زعينات برتع زخونة قبر مالس بمهابو صبغ يزبل عنه قبر مالس صبغيو سلامتاي ليفل نايتي تتصاورنت ويون ندو قدايزك ساعة كنداي بتصبغ كم زي كبالو مس كبرتات نايت هزب كم زي كيدن هزبي إرترا دما كبرتاتو بهلو تاريخو كمون كم هزبي انت عينتا كايدا كلوا كم زغل هايمانوتاو هزبيو اسلامين كريستيانن ديق زبال هايمانو زلوها اب كبابينا ازي عجي كم مقنا كتوزدوا تخليهم قلا سبات دم كم دليتكم كاوسدوا اب قربيتنا سودان زبال هاجرالو اسلاماو هاجري ጠቅላላ እስላም እዮም ክትብሎ ንትኽእል ክርስቲያን የለውን ማለት ግን እስላማዊ ሃገር ኢትዮጵያ ክልቲኡ ዘለዎ ወይ ግን ክርስቲያናዊ ሃገር ባህላ እዩ ክልቲኦም ሃገራት ንሪኦም ኣለኹ ኣብ ኤርትራ እስላም ክርስቲያንን ኣሎ ክልቲኡ ሃይማኖታት ናይቲ ብትክክል ብሃይማኖት ዝነብር ህዝቢ ኣብ እስልምና ይኹን ኣብ ክርስትና ነው ድኸረን እየ ስለዚ ንፅቡቅ ጌረ ዝፈልጦ ኣብ ሃይማኖት ተሪር ዝኾነ እምነት ዘለዎ ኣብ ሃይማኖት ድማ ንቕፅ ዝበለ ህዝቢ እስላሙን ክርስቲያኑን ኣብ ኤርትራ እዩ ዘሎ እቲ ካልእ ሰብ ሱዳን እንተኾኑ ብፍላይ ንሪኦ ነርና ኢና ብገንዘብ كسب الله وخصوم بالله العظيم ده ولده قال محيلو تحيلو وسيدك اللي مكاي صغيد أبير ترى سلامين أنت محيلو والله ندعري لك والله يا زيا يقبرايو شمام لخ كبور يا أبير ترى كريستيان منكم هذا قدر فز بس حزبي فري هاز قابير زلوا كاب حقنا العلي كاب حق السب ويحق منقصر العلي حق أملاخ زفر حزبي زلنا هنا زد ما سبويل كنت يغيب لنا سبوي يزي بيور زغنا نسو زغنا عبرت السبيع بإرترا زلو أنا نوح يرى له هذا الجاجن مستني يدق حيل زي اللي إرترا ستيل نسو حبرت السبيع زلوا إنترنت كم حسما يصحف عن بويت فيروسات زلوا ميديا تاتن قال ملان يصحف عن سلاز هز بإرترا صروي هزبي زلوا ستيل
ንጹህ ህዝቢ ዘሎ ኣይተበከለን ኣሎ ልክዕ ከምቲ ሰማያቱ መሬቱ እኽሉ ሕርሹ ዘይተበከለ ዘሎ እቲ ህዝቢ እውን ኣይተበከለን ኣሎ ስለዚ እዚ ነገራት እዚ ኣምፂኻ ዘይፈልጦ ዘይባህሉ ዘይክብርታቱ ከተተኣታትወሉ ምኻ በፍንጫ ከይፈተዎ ነዞም ኣርቲስት ማኒፕሌት ጌርካ ኣታሊልካ ከይተረድኦም ከይፈለጡ ስለምንታይ እስኪ ንመረብ ተጠቂሞምላ መረብ ዓባይ ኣክተር እያ ሰሓብነት ክትፈጥር እያ ነታ ፊልሚ ሰብ ንኽርያ ከም ዝዕደም ከም ዝግደድ ክትገብሮ እያ ስለዚ ዓበይቲ ኣክተራት ወሲድካ ንእሽተይ ሮል ትቦም እቲ ኣጀንዳ ድማ ብድሕሪት ኣቀናቢርካ ቪድዮ ትሰርሕ ስለዚ this was a nice try ብልዎ ብእንግሊሽ ፅቡቅ ፈተነይ ነይሩ ግን ኣብ ህዝቢ ኤርትራ ይሰርሐን እቲ ፅቡቅ ነገር ስለምንታይ ንሶም ከምዚ ገይሮም ኣይኮነን ህዝቢ ኤርትራ እንታይ ዓይነት ስምዒት ግብረ መልሲ ሂቡ እንታይ ዓይነት ንቅሓት ኣማዕቢሉ እንታይ ዓይነት ግብረ መልሲ ገይሩ እዩ ኣገዳሲ ምክንያቱ ንነፍሲ ወከፍ ገበን ወይ ንነፍሲ ወከፍ ጌጋ ዝተገበረ ንዕኡ ስለ ምዕባስ ኣይኮነን ዘገድስ ሕብረተሰብ እንታይ ዓይነት ግብረ መልሲ ይህብ እንታይ ዓይነት ንቅሓት የማዕብል ካቡ እዚ ዘገድስ ንኣብነት ኣነ ኣብዚ ቻነለይ እፀወት ቻነል ክብል ኣይደለኹን ቻነል ተዓፂ ካልእ ቻነል ክኽፈት ፀገም ሕብረተሰብ እንታይ ዓይነት ግብረ መልሲ ይህብ ሕማቕ ወይ ደስ ዘይብለካ ምስ ክብርታትካ ዘይከይድ ተኮይኑ ኣይትርአዮም ዩቱብ ድማ ግብረ ሰዶማዊ ወይ ውንገለ ስለ ዝተገበረ ክኽልክሎ ኢልኩም ኣይትሕሰቡ ሕጊ ዝጥሕስ ኣይኮነን እዚ መሰለ ኣብ ኤሮጳ ሰብ ምስ ደለዮ ከም ዝደለዮ ክኸውን ይኽእል እዩ ብፍላይ ካብ 18 ንላዕሊ ድሌቱ ክኸውን ፀገም የብለይን ኣነ ቀንዲ ስጋኣት ናተይ ወይ ፍርህ ናተይ ኣቦ ስለ ዝኾንኩ ኣብ ደቀይ ትሕቲ ዕድመ ዘለዎ እዚ ፅልዋታት እዚ ከይተረድኦም ከይኣቶም ኢኻ ትፈርሕ እምበር ክንዲ ሰብ ምስኮነ ሰብ ከም ድሌት እዩ ኣብቶም ንኣሽቱ ዝግበር ዘሎ ፈተነታት ግን ክንጥንቀቐሉ ኣለና መረብን ከምኡ ድማ ፍሽ ክልቲኦም ድማ ናይ ባሓቂ ሓዚነ ኣነ እውን ከምዚ ስለ ዘጋጥሞም ይቕረታ ናቶም ድማ ቅቡል እዩ ዝዓበየ ትምህርትን መምሃርን ጉዳይ ረኺብና ኣለና ነዚኣ ጥራይ ብከምዚ መንገዲ ንረኣያ ክብል ይደሊ ኣይ ሆፕ ናትኩም ርእቶ ናትኩም ሓሳባት ናትኩም ርእቶ እውን ኣብ ታሕቲ ግደፉ ነዘን ቪድዮታት እውን ግዜ እንተረኺበ ኮምባይን ገይረ ክገብረኒ ሰብ ዝያዳ ክርየን ናይ ሎም ኣርእስቲ ኣብዚ ክውድየ ላይክ ምግባር ሰፖርት ምግባር ሼር ምግባር ናትኩም ሰፖርት ድማ ነዚ ቻነል ነዳዲ ናቱ ንስዩ ኣይተቋርፁ እናበልኩ ንኤርትራውነት ብስተንፀባርቕ ሓያል ስነ ጥበባዊ ስራሕት ናይ ወዲ ዓለም ክገትፈኩም أنت قوي طفنا أنا تلك أيكون نتعنا زنق فتحي زقنعك خمقنا أنا يبل أنت أنا خصصنا أنا يبل أنت إريتراوي أنا يبل سبب مرهاوي أنا تلك يبلون أبس أنا يبل قوزن كمان بس أنا تلك لوني مع سكوين وفاء تفارن كان بخاب برد بفراسة سعر كايهم بخاب وشت انددك حقناتك عبي أنا بتحبك أنا يبن أنت حدا لبي أنا يبن كلوناتك عبي أنا تلك يقولون أبسة أنا يبن قواسي كمان بس أنا يبن أنت إريتراوي أنا يبن سببا مرحاوي أنا تلك يقولون أبسة أنا يبن قواسي كمان بس قويتا قبلي أنت قويتا فنان أنا تلك سايكونا نتعنا زنق فتحي زقنعك خمقنا أنا يبل أنت نغخ